ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። እዚ 88.1 FM ድምፂ ኤርትራ ካብ ሃሊፋክስ ካናዳ ዝመሓላለፍ ዘሎ ሬድዮ ቃለ መጠይቕ ምስ ሓርበኛ ረድኢ ክፍለ። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። You're listening 88.1 CKDU FM, Halifax, Nova Scotia, Canada, an interview with veteran Redi Kifle. The host is Nazimani. ምስሊ ሃገር፣ ሃገር ዝወለዶ ገረብ ኢኻ ወኪል ባይቶ። ክቡራን ሰማዕትና፣ ሰላምን ጸጋን ዝመልኦ ሳምንቲ ኣሕሊፍኩም ክትኮኑ ተስፋ ገብር። ናይ ሎሚ ምሸት መደብና እቲ ዕሉል ደራሳይን ገጣማይን ሓርበኛ ረድኢ ክፍለ እዩ። ረድኢ ክፍለ ገዲም ተጋዳላይ ናይ ሓርነት ኤርትራ፣ ንዝረኣዮን ንዝሰምዖን ንመሪሕነት ብዘይ ፍርሓት ድሕር ከይበለ ክሓትት ደፋር ሓርበኛ ምንባሩ ብዓይኒ መሪሕነት ምስቶም እጉድ ፋሉል ዝበሃሉ ዶ ኾን ይኸውን ብምባል ብዓይኒ ጥርጣረ ይጥምቶ ምንባሩ ብጾቱ ይሕብሩ። ይኹን እምበር ካብ ማእሰርቲ ከመይ ገይሩ ከም ዘምለጠ፣ ማለት ከይተኣስረ ምትራፉ፣ ክሳብ መወዳእታ ናይ ሓርነት ፋሕ ምባል ምቅላሱ ዘገርም እዩ። ሓርበኛ ረድኢ ፍልልይ ናይ ኲናት ሕድሕድ ኣብ መንጎ እተን ካብ ሓርነት ዝተፈልያ ውድባትን እቲ ናይ 80 ኲናት ፍልልዩ እንታይ ከም ነበረ፣ ማለት ናይ 80 ኲናት ክንብል ከለና ህዝባዊ ግንባር ምስ ወያነ ሓቢራ ናይ ሓርነት ዝጸፍዓትሉ፣ ካብ ሜዳ ዘውጽኣትሉ ግዜ ማለት እዩ፣ ክሕብረና እዩ። ብሓጺሩ ናይ ሓርነት ውድቀት ብመዓስን ከመይን ዝብል ክገልጽ እዩ። ተስፋ ገብር ናይ ሓርነት ኤርትራ ምፍራስ ዝተፈላለዩ ሓርበኛታት ብዓቕሞም መጠን ቅድሚ ሕጂ ስለ ዝገለጽዎ፣ ገለጻ ናይ ረድኢ ክፍለ ዝተፈላለየ ገለጻ ዝሓዘ ክኸውን ይኽእል ይብል። እቶም ንረድኢ ክፍለ መን ምዃኑ ዘይትፈልጡ ኣብ ኣሰና፣ ኣብ ተጎርባ፣ ኣብ ስኒትና ኣቲኹም ቃልሱ ብብርዕን ወረቐትን ዝቃለስ ዘሎ ዕቱብ ሓርበኛ ምዃኑ ከተንብብዎ ወይ ክትሰምዕዎ ትኽእሉ ኢኹም። ድምፂ ኤርትራ ምስ ስኒትና.com ብምትሕብባር ን4 ዓመት ዝገበሮ ናይ ሬድዮ ቃለ መጠይቕ ሎሚ እውን ከም ወትሩ ብስኒትና.com ወይ CKDU.ca ከተዳምፁ ትኽእሉ። ሕቶን ርእይቶን ኣብ ግዜ ዕረፍቲ ብመንገዲ 902 494 2477፣ 902 494 2487 ደዊልኩም ሕቶኹም ርእይቶኹምን ብምቕራብ ብቐጥታ ምስ ሓው ረድኢ ክፍለ ክትራኸቡ ትኽእሉ። የቐንየለይ። ሓው ረድኢ፣ እንቋዕ ደሓን መጻኻ ኣብ ድምፂ ኤርትራ። የቐንየለይ። እንቋዕ ደሓን ጸናሕኩም ናዝ የማነ። ድምፅኻ ስቲል ትሑት እዩ ዘሎ። ከመይ? ሕጂ ኸ ከመይ ኣለኹ? ስማዕ ኣለኹ? ምናልባት ርሒቕካ ከይትህሉ ካብቲ ቴሌፎን። ኣብኡ ኣለኹ። እስከ ኣብ ኢደይ ክሕዛ ኸዓ ምናልባት። ሃሎ፣ ሕጂ ኸ ከመይ ሕጂ ኣለኹ? ጽቡቕ ስማዕ ኣለኻ። ኦኬ። ሕጂ ኸ ከመይ ኣለኹ? ሕጂ ጽቡቕ ስማዕ ኣለኻ። ኦኬ፣ ጽቡቕ። ብመጀመርያ ዕድሜና ኣኽቢርካ ምምጻእኻ ምስጋናና ወሰን የብሉን። ካብዚ ቀጺልካ ምስ ሰማዕትና ብቓልካ ዶ ምተላለኻ? እሺ፣ ሕራይ፣ የቐንየለይ። መጀመርያ ናዝ፣ ኣብቲ ፕሮግራም ናትካ ዓዲምካ ከተዛርበኒ ፍቓደኛ ብምዃንካ ከየመስግነካ። ረዲ ስቲል ትሑት ኣሎ ብጣዕሚ። እምበኣር ኣብ ኢደይ ክሕዛ እየ። ሕጂ ኸ ከመይ ኣሎ? ሕጂ ጽቡቕ ኣሎ። ከምዚ ተሒዝካዮ ክቕዳሕ ይከኣል እዩ። ሕራይ እምበኣር፣ መጀመርያ የቐንየለይ ይብል፣ ንዝዓደምካኒ ዝገበርካለይ ዕድመ ማለት እዩ። ምኽንያቱ ሓደ ዝኾነ ይኹን ሰብ ድምፁ ወይ ሓሳባቱ ንህዝቢ ክዝርግሕ ዕድል እንተ ደኣ ረኺቡ ብቐሊል ዝግመት ኣይኮነን። እንደገና እውን ንሰማዕቲ ኩሎም ዓማዊል ወይ ኤርትራውያን ተቓለስቲ የመስግኖም፣ ምኽንያቱ ተገዲሶም ንክሰምዑ ቅሩባት ብምዃኖም ማለት እዩ። ኣነ ሽመይ ረዲ ክፍለ ይበሃል፣ ሳጓይ ከኣ ባሻይ ይበሃል ማለት እዩ። ዳርጋ ብዙሓት ሰባት ዝፈልጡ ንኾኑ መዛኖይ ወይ ብወረ ዝፈልጡኒ ወይ ብዝኾነ ይኹን ዌብሳይታት ከምዚ ክትብሎ ዝጸናሕካ ክህልዉ ይኽእሉ እዮም። ብሕጽር ዝበለ ግን ኣብ ብዙሕ ቦታታት ብዛዕባ ነብሰይ ስለ ተዛረብኩ ኣብ ብዙሕ ቦታታት ቀሪበ፣ ዋላ እውን ብጽሑፍ ኣብ ኣርቲክልስ ይኹን ዋላ እውን ኣብ ዌብሳይታት ኣብ ፓልቶክ ከምኡ ኣሰና ብዙሕ ቦታ ክስታይ ስለ ዘበልኩ ብዙሕ ምንውሑ ግዜ መወዲ ከይከውን፣ ነዛ ኩሉ ግዜ ከም መእተዊት ብኩሎም ጋዜጠኛታት እትቐርብ ንሳ ስለ ዝኾነት ማለት ኣላልየና ትብል፣ ኩልኹም ትሰማምዑላ ጋዜጠኛታት ከምኣ እንተንሰምር ነርና ኩላህና ብዙሕ ደስ ምበለኒ ነይሩ። እተን ውድባትና እውን ከምኡ ገይረን ቀዳመይቲ ፔጅ እንተትገብርኣ ንዓኣ ምተሓጎስኩ። ብዝኾነ ኣነ ከምዚ ዝበልኩኹም እዩ ሽመይ፣ መባእታዊ ትምህርቲ ኣብ ኣድቨንቲስት ሚሽን ተማሂረ፣ ማእከላይ ድማ ኣብ ይተገመነን ማለት ቀደም እንዳሴታ ዝበሃል ዝነበረ፣ ካልኣይ ደረጃ ኣብ ቀሃስ ቀዳማዊ ሃይለ ስላሴ ዝበሃል ዝነበረ፣ ሕጂ ተቐይሩ እዩ ኩሉ ሽሙ። ዳሕራይ ድማ ናብ ባህር ዳር ከይደ ማለት እዩ፣ ፖሊቴክኒክ ኢንስቲትዩት ዝበሃል፣ 4 ዓመት ብዲፕሎማ ድማ ብቴክስታይል ቴክኖሎጂ ተመሪቐ። ብድሕሪኡ ንኣዲስ ኣበባ ከይድና ማለት እዩ። ኣብ ኣዲስ ኣበባ ድማ ድሕሪ 3 ዓመት ኣቢሉ ይኸውን ኣብ ሓደ ቴክስታይል ቴክኖሎጂ፣ ኣብ ቴክስታይል ኢንዳስትሪ ከም ሱፐርቫይዘር 3 ዓመት ኣቢሉ ኸውን ሰሪሐ። ብድሕሪኡ ኸዓ 3 ዓመትን ገለን ኸውን። ብድሕሪኡ ድማ ናይ ቲቸርስ ትሬኒንግ ክራሽ ኮርስ፣ ሳመር ኮርስ ወሲደ፣ ሃይ ስኩል ኣብ ወላ መሰዶ ይምህር ነይረ። ኣብቲ መበል ካልኣይ ዓመት ከዓኒ ከምቲ ኩልኹም መዛኖይ ትፈልጥዎ ብዙሓት ንሜዳ ፈሲስና ማለት እዩ። ብ75 ናብ ሜዳ ተሰሊፈ ኣብ ተጋድሎ ሓርነት ኤርትራ ይቃለስ ነይረ። ከምቲ ኩልኹም ትፈልጥዎ እውን ሕጂ እንደገና ኣብ 80 ድማ፣ መወዳእታ 80፣ 81 ክኣቱ ከሎ ድማ፣ ደሓን ክንመጾ ኢና ንሱ። ኣትየ ማለት እዩ። ክንመጾ ኢና ንሱ። እዛ ባሻይ ትብል ቅጽል ከመይ ኢላ እያ መጺኣትካ? እዛ ባሻይ ትብል ስም ከመይ ኢላ መጺኣ? ካብ ሊብያ ዘምጻእኽዋ ኣይኮነትን፣ እዚ ፍሉጥ እዩ ማለት እዩ። ግን ተዋስኦ ጌርና ኔርና፣ ተምሃሮ ናይ ባህር ዳር፣ ምናልባት እቶም ገሊኹም ክንዳይ ትኾኑ ወይ ጥቓ ጥቓይ መናእሰይን ምዕባይን ትኾኑ፣ ክትዝክርዎ ትኽእሉ ትኾኑ። ካብ ባህር ዳር መጺና ኣብ ሲነማ ኣዝማራን ሲነማ ኦድዮንን ክልተ ግዜ 2 ዓመት ብ68 69 ኣርኢና ኔርና። ስለዚ ኣነ ሽዑ ባሻይ ኮይነ ስለ ዝሰራሕኩ ኣብቲ ተዋስኦ፣ እቶም ተምሃሮ ድማ ከምዛ ትፈልጣ ናዝ ኣጥብቕ እዮም ደብሉልካ። ብኣ ጌራ ጠቢቓ ማለት እዩ። ኣነ እውን ኣይጸላእክዋን፣ ንነዊሕ ዓመታት ስለ ዝኸደት። ሕጂ ባሻይ ተበሉኒ እየ ብዙሕ ትሰምዕ እምበር፣ ዳርጋ እቲ ሽመይ ስኒ ማለት እየ ዝጽሕፎ። ዋላ ትግራይ እውን ድሕሪ ባሻይ ደይብላ ብዙሕ ኣየብልዋን እዮም። ራይት፣ ንሜዳ ብ75 ተሰሊፍካ፣ ቅድሚኡ ግን ኣብ ባህር ዳር፣ ኣብ ወላ መሰዶ፣ ኣብ ካልእ ቦታታት ትሰርሕ ነይርካ። ዋይ፣ ስለምንታይ ንሜዳ ተሰሊፍካ? በየን ጌርካ ከ ኣቲኻ? እወ፣ ንሜዳ ተሰለፍናሉ ምኽንያት እንታይ እዩ? ኣነ ብቐጥታ ስሩዕ ናይ ጀብሃ ኣይነበርኩን ኣብቲ ክስለፍ ከለኹ ማለት እዩ። ግን ኣብቲ ነበርናሉ ወላ መሰዶ ቁሩብ ፍሕትሕት ይበሃል ነይሩ። ናይ ብግምት ኣብቲ እዋን እቲ ዳርጋ ናብ ህዝባዊ ግንባር ዘዘንበሉ ባእታታት እዮም ነይሮም እቶም መማህራን ምሳይ ዝነበሩ። ግን ናብዚ ውድብ እዚ ኢና ንኸይድ፣ ናብዚ ውድብ ኢና ንኸይድ ዝብል ኣዘራርባ ኣይነበረናን ኣብቲ ክንእከብ ከለና ሽዑ። ምስ ተባርዐት ሰውራና ማለት እዩ፣ ኣስመራ እንታይ ራዳር በፂሓ ከዛርባ ዶ ክበሃል ኩሉ ግዜ ማለት እዩ። ሽዑኡ ኩሉ ሰብ ዳርጋ ካብ ሙሉእ ኢትዮጵያ ሲ ይኸይድ እዩ ነይሩ ማለት እዩ። ካብ ሙሉእ ዓለም ማለት እዩ ዳርጋ ክበሃል ይከኣል። ከምኡ፣ ከም ናይ ሶራ ኤርትራ ሰብ ፈሲሱ ናብ ሜዳ ክትብል እውን ኣሸጋሪ እዩ። እንድዒ ኣነ ብዙሕ ከምኡ ኣየንበብኩን ኣብ ካልእ። ስለዚ ንሕና እንታይ ጌርና ማለት ሽዑ ተኣኪብና እምበኣር ንኺድ ተባሂልና ነዛ ሃይ ስኩል ደላ ዋላ ኤሌመንታሪ ሚድል ስኩል ዝምህሩ እውን ነይሮም ኣብኡ ገሊኦም። ዳርጋ ኩላትና ጥንጥን ኣቢልና እታ ሃይ ስኩል ምናዳስ ዳርጋ እቶም ኣምሓሩ ገለመለ እዮም ተሪፎም እምበር ንሕና እቶም ኤርትራውያን ሲ ገዲፍናያ ከይድና ማለት እዩ። ክንከይድ ከለና ሽዑ ከምዚ ዝበልካዮ ብመቐለ ኣቢልና ብዓዲግራት ጌርና ንዓድዋ ኢና ቆሪፅና ነርና። እዚ ኩሉ ኣውቶቡስ ኤርትራውያን ይመሊኡ ንሜዳ ዝኸይድ ማለት እዩ። ቁልሕ ዝብለካ ሰብ የብልካን ብዙሕ። ደሓን እቲ ምክትታል ብርቱዕ ኣይነበረን። ሽዑ ኣብ እንትጨው ወሪድና፣ ክንዲ ዓድዋ ንወርድ ኣብ እንትጨው ወሪድና፣ ነቲ ቦታ ዝፈልጥዎ እውን ነይሮም ደቂ ኮሎግዛይ፣ ኣዕሩኽትና ምሳና ነይሮም፣ መምሃራን። ካብ እንትጨው ሽዑ ቆሪፅና በዚ ግርሁ ስርናይ ጌርና ንጾረና መጺና ማለት እዩ። ኣብ ጾረና ምጽእ ተበልና፣ ተጋደልቲ ቁሩብ ናብቲ ሃዘሞ እቱ ምስ በልና እንታይ እዩ ሩባ ሽሮ ድዩ ገለ ዝበሃል ምስ በጻሕናስ ተፍትሽ ናይ ዋላ ኤነትረታት እየን ዝመጻ ነይረን ሽዑ ካብ ኣዲስ ኣበባ፣ ጀብሃ ይፍትሹ ማለት እዩ ናብኡ። ደሓር ተጋደልቲ እዮም እዚኦም ንመጀመርታ ኢና ንርኢ ዘለና። ካብኡ እዝከረኒ ከማን ቅድሚ ሕጂ እውን ጠቒሰ ነይረ። እዛ ሕጂ ትዝክራ ትኸውን ኢኻ። ኣስገደት ተስፋ ዮሃንስ ሞሞና ዝብልዋ ሕጂ ብሆላንድ ዘላ ቅድሜና ተሰሊፋ ማለት እዩ። ኣነ ፈልጣ እየ ብኣዲስ ኣበባ ሓፂር ስረ ገይራ፣ ቁምጣ ስረ ገይራ፣ እቶ፣ እንታይ ኢኻ ትብሎ ጎንድራ ኤነትረት ትፍትሽ። ድሓር ኣነ ርእየያ፣ በቃ ግን ኣየለለኽዋን። በቃ ጓል በረኻ ኮይና ማለት እዩ። ኣነ ጓል ኣዲስ ኣበባ ከላ እየ ርእየያ። ድሓር በቃ ሓሊፎምና፣ ምን ኢኻ ትብሎ፣ ማይ ዕዳጋ ምስ በጻሕና ኮማንዶስ ከኣ መሊኦም ኣብኡ። ኣብኡ ኮማንዶስ መሊኦም ዋላ ሓንቲ ይበሉና። ንሳቶም ድማ ናበይ ኢኽን ትኸዳ? እንድሕር ነስመራ ኮንክን ርእስኽን ተቐምቀምኦ፣ ባ ተቐምቀምኦ፣ ንሜዳ እንተኾንክን ከኣ ደሓን ዋላ ኣብ ከለኽን ኪዳ ገለ ኢሎምና። ካላስ ከምዚ ላግጺ ገለታት ዋላ ሓደ ድዮም ክልተ ኮኑ እንድዒ ብደቀ ምሓረ ገይሮም ነስመርኦም ከይዶም ማለት እዩ ካብቶም ዝነበሩና። ዳርጋ እቲ ነገር ቁሩብ ሽዑ ንሽዑ ነጻነት ማለት ነጻነት ኣብ ኢድና እንድያ ነይራ ሻዕ 75 77። ስለዚ እቶም ኩሎም ኮማንዶስ ገለ ኮነ ቁሩብ ትሑዝ ስለ ዝኾነ ምስ ኣሕዋቶም ክጻብኡ ዘልዩ ነበሩን ማለት እዩ። ኤግዛክትሊ ልክዕ። ሕጂ ንሳቶም እውን ኢንፍሉወንስድ ኮይኖም፣ ንምዕጣቕ እዮም ተዓጢቖሞ ናይ ኢትዮጵያ ብረት፣ ገለ ኮማንዶስ ኮይኖም እምበር፣ እቲ ኣእምሮኦም ብምሉኡ ናብ ሜዳ እዩ ዘሎ። ስለዚ ንሕና እውን ኣይፈራህናዮምን፣ ንሕና እውን ገሪሙና፣ ካላስ ዳርጋ ሰሚርና ክትብሎ ትኽእል ማለት እዩ። ምስቶም ወተሃደራት፣ ምስ ጸላእትኻ እንድሕር ሰሚርካስ፣ እንታይ እቶም ቀንዲ ዝቕርድድዎ ነበሩ ንሰውራ፣ ካብ ሰመሩ ሲ ተወዲኡ እቲ ነገር እዩ ከምቲ ዝበልካዮ ማለት እዩ። ሽዑ ንሕና ብኡ ጌርና ተኸይድና፣ ከይድና ቀጺልና ማለት እዩ። ቆሪጽና ክሳብ ሕምብርቲ ኣብኣ ከላ ትኽልካ ኢኻ ትኸይድ ማለት እዩ። ካብ ማይ ዕዳጋ ምስ ጀመርካሲ የማን ጸጋም የብሉን። ብሽከቲ ጌርካ ዳሕራይ በዓል ዓድና ዓዲ ሸረፎ ተጌርካ ብኡ ጌርካ ብዛውሎ ክልክልቲ ጌርካ እዚ ሕጂ፣ መዓስከር ገይርዎ ዘሎ ንጸጋምካ ገዲፍካ ዓዲ ሃሎ ዲኻ ገለ ትብሎ። ንሕምብርቲ በጺሕና፣ ካብ ሕምብርቲ ድማ ክሳብ ዓዲ ንኣምን በጺሕና ማለት እዩ። ዓዲ ንኣምን ምስ በጻሕና ኣብኡ ሕጂ በዓል ሕሩይ ነይሮም። ኣብኡ ሽዑ መጀመርታ ናይ ቁጫ ክንስንክት ናይ ሓርጭ ሂቦምናስ ባዕልና መጀመርታና ክንስንክት ጀሚርና ማለት እዩ። ያ፣ ናይ ኩሉ ሰብ እያ እዚኣ። እወ፣ ሕጂ ንኽእል ስለ ዘይነበርና ድማ እቶም ሓደ ነይርና ንኽእል ግን ንፉዕ በቃ ሰሰንኪቱ ክስታይ ገይሩና። ካብኡ ውረዱ ክትወርዱ ኢኹም ኢሎምና። በዓል ትራፊኮ ዝበሃሉ ነይሮም፣ ተጋደልቲ ጸሊም ጽቡቕ ኣፍሮ ዘለዎ ትዝክርዎ ተኾንኩም ገሊኹም ምናልባት። ነዊሕ ቀጢን። ጸሊም እዩ፣ ንውሕ ኢሉ ድሓን እዩ። I think በቃ so. ሕጂ እሱ ኣብኡ እንታይ ነይሩ ኣብቲ ግዜ እቲ ገሊኦም ተሰለፉ ዝብሉ፣ ገሊኦም ኣይትሰለፉ ዝብሉ ዓይነት ነይሩ ኣብቲ ሰውራ። ኣብቲ ሜዳ ገሊኦም ይጸልኡኻ፣ ገሊኦም ይፈትዉኻ፣ እዚ ዓይነት እዩ ነይሩ። ሕጂ ንሱ ካብቶም እንቋዕ መጹልና ኣሕዋትና፣ ዝብሉ እዩ ነይሩ። ኣጆኹም ገለ መለ ኢሉ ኣተባቢዑና። ካብኡ ወሪድና መንሱራ በጺሕና ማለት እዩ። መንሱራ ምስ በጻሕና፣ የንውሖ ዶ ኣለኹ? ከመይ ክሕጽሮ? ደሓን፣ ደሓን፣ ቀጽሎ ደኣ፣ ታሪኽ እንድዩ። እወ፣ ሕጂ፣ መንሱራ ምስ በጻሕና፣ ሽዑ እንታይ መጺኦም ነይሮም? ነቶም እሱራት ዘውጽኡ ፖሊስያ፣ ደድሕሬና መጺኦም ኣብኡ፣ እዚ ወዲ እዚ ገለመለ ሒዞም ኣብኡ መጺኦም። ሕጂ ሓንቲ ዳካቻ ነፋሪት መጺኣ ኮለል ትብል ኣላ ኣብኡ ኣብቲ መንሱራ። ንሕና ንመጀመርታና እዩ ዝትኩሳ ገለታት ክዛ ክንርኢ። ካብኡ ተረጉ የብሉና ኣለዉ ብኡ እዚ ገይሮም። ነዛ ዳካቻ ከይዳ F5 ጸዊዓ ሓመድና ንላዕሊ። ንሕና ኸዓ መጀመርታና እዩ ነዚ መሬት ሕትርትር ኣቢልና ወዲና ልብና ጠፊእና። ሓንቲ ንፈልጥ ኢና ኖ። ጌጋ ኣብ ኩሉ ኣሎ። ዝተዃዕተ ነፋሪት ክትመጽእ ከላ ንሓድሽ ዝኾን ዝተዃዕተ ቦታታት እንከሎ ኣይነግሩኻን እዮም። ገሊኦም ፍጽ ኣብሉ ነፋሪት መጺኣ ኣብሉኻ፣ ናብኡ ነፋሪት ተመጸት እንታይ ክትገብራ ኢኻ? ዘይተሓበርካዮ፣ ዘይፈለጥካዮ ነገር ብዙሕ ኣሎ። ኣጋጢሙኒ ንዓይ እውን ከምኡ። ጽቡቕ እወ፣ ኣላ። ሕጂ ንሕና፣ ኣነ ሓቂ እንደብለካ ኣለኹ። መሃነና ጠፊእና ኩላትና። ያ። ደሓር ከድና ናበይ ንሕቦ እውን ኣይንፈልጥ ኢና። ናብዚ ኣጓዱ ከዓ ከድና፣ ከዓ ኣብቲ ሳዕሪ ዘሎ ከድና፣ ምስ መጺኣ ልብና ምስ ኣጥፋእትና ነዲዱ፣ እቲ ኣነን ካልኣይን ኣሎ፣ ሕጂ ኣብ ሽወደን ኣሎ ከማን ጎይትኦም ዝበሃል እዩ። በቃ ኣብኡ ከለና እቲ ገዛና፣ እቲ ናትና ኣጉዶ ከዓ ክነድድ ደልዩ፣ ሓንቲ ሰበይቲ ሕጂ ካብቶም ትግረ፣ "ኣቱም ይነድድ ኣሎ ገዛኹም" ኢላትና፣ ዳርጋ እንዲዱና ነይሩ፣ ወፂና ናብቲ ሩባ ገጽና ከዓ ከድና። እንደገና ካልኣይ ግዜ መጺአን ጸሓቲረናና ናብኡ መቸም ኣይትረኣዮ ብድኾነ፣ ብድሕሪኡ ተመልሳን ሓደ ሰብኣይ ከማን ኣብ መስጊድ ነበረ፣ ይዝከረኒ መስኪናይ ሓደ ሞይቱ ኢሎሞ። ነፋሪት ሃሪማቶ። ካልኦት ግን እዚ ኩሉ ተምሃራይ፣ እዚ ኩሉ መምህር ገለ ሓንቲ ይኮንናን ኣይተሃረምናን። እዚ ኩሉ እንኳዕ ደሓን መጻኹም ክብለኹም ከለዉ ብመጀመርያ መግለጺ ኣይሃብኹምን እንድዮም። ተኺልካ ናብ ጭቃ ሰንክት፣ ካብኡ ሓሊፍካ ተሪፍካ፣ በቃ መግለጺ ኣይሃቡናን ግን ኣይሃቡናን። ምኽንያቱ እቲ ፕላን እንታይ እዩ ትኸይድ እሞ ትስለፍ ማለት እዩ። እቲ ተድሪብ ክትወስድ እንዲኻ ዳሕራይ። እወ፣ ግን ቅድሚ ተድሪብ ዝወሃብ ግልጽታት ኣሎ፣ ከምዚ ሕጂ ዘጋጠመኩም። ኣይሃቡናን ንዓና። ናይ መጀመርያ ግዜኦም ኣይኮነን። እዚ ብዙሕ ግዜ ዘጋጥም እዩ። ነቲ ህዝቢ ክመጽእ ከሎ ብመጀመርያ ክነግርዎም ኣለዎም። ናቶም ግደ እዩ። ጎዳጉዲ ክዒቶም ክቕርቡ ኣለዎም። ደሓር ተመጽያ ኣብዚ ኣሎ ጎዳጉዲ፣ ኣብዚ ሃዲምኩም ትኣትዉ መዕቆቢ። ኣነ ተመን ዘለዎ እንደ ብርእሰይ ኣትዮ ተመን ዓይኒ ዓይነ ይጥምተኒ ንዓይ። ካብ ነፋሪት ክሃድም ክብል ብለካ። እወ፣ ሓቅኻ፣ እቲ ኦሪየንቴሽን ገለ መለ የለን። ክወሃብ ነይርዎ። ኦሪየንቴሽን ብዙሕ ኣይነበረን። ደሓር ክሕጽረልካ፣ ረሃይ ዓባይ በጺሕና፣ ረሃይ ዓባይ ምስ በጻሕና ንዕኡ ሓሊፍናዮ ማለት እዩ። ሓደ ጃዕፈር ዝበሃል ረኺቡና፣ ኣብኡ ድማ ንሱ እንታይ ደሊኹም መጺኹም፣ ሕጂ ደኣ ነገር ተወዲኡ እንድዩ ገለ ኢሉ ሰጒጉና። ደሓር፣ በቃ ሰጒጉና፣ እምበኣረይ ኩሉ ሓደ ስምረት እዩ ዝበሃል ዘሎ። ዒራ ኢልና ናብ ሻዕብያ ክንከይድ ወሲንኩም። ወዲእናዮ ማለት እዩ። ደሓር እንደገና እዚ ኩሉ ከይድና ካብ ረሃይ ዓባይ መንሱራ ተመሊስና፣ ደሓር በዓል ቶቲል ይወርዱ ነይሮም፣ ንሃገራዊ ጉባኤ ገለ መለ ዝበሃል ነይሩ ሽዑ። እንደገና ከምዚ ኮይንና እንተበልናዮም፣ ንሳቶም ከዓ ሒዞምና ተመሊሶም። በታ መንገዲ ተመሊሶም፣ ሽዑ ንዓኣቶም ምስ ረኣየ ሓንቲ ይበለ ንሱ ገዲፍና፣ ርብዳና በጺሕና፣ ብኡ ጌርና ሽዑ ናብቲ መዓስከራት ማለት እዩ፣ ሰለስተ መዓስከራት ናይ ተዓሊም ነይሩ። ናይ ፍጹም፣ ናይ እብራሂም ዓብደላ፣ ናይ ጣህር መሓመድ። ኣበየተን ተድሪብ ጌርካ ንስኻ? ሳልሰይቲ ጣህር። ኣብ ጣህር ጌርካ። እወ፣ እዚ ኩሉ ካብ ኢትዮጵያ ጀሚርኩም ኣብ ክፍሊ ታዕሊም ስጋሕ ትበጽሑ ክንደይ ግዜ ጠፊኡ? እዋ፣ ዳርጋ እንታይ፣ ዳርጋ ሓደ ወርሒ እዩ ወዲእናዮ ክንብል ንኽእል። ኣይወሰደልናን፣ ብዙሕ ኣይወሰደልናን። ብዙሕ ደሓር ድማ ኣይወሰደልኩም። ጓዚና ነርና ነው፣ ጥርጥር ኢና ንብል ሽዑ። Now፣ ጎተት ጎተት ኣይኮነን። Yeah, tell me, ቅድሚ ሜዳ ምእታውካ፣ what was your vision ብዛዕባ ሜዳ፣ ብዛዕባ ገድሊ? ከመይ ትጽበይ ነርካ? ከመይ ይመስለካ ነይሩ? ወል፣ ከም ስርርዕ፣ ከምቲ ዝበልኩኻ፣ ኣብ ስርርዕ ኣይነበርኩን። ከም ናይ ኤርትራ ሃገርና፣ ንሃገርና ምጥባቕ ግን ካብ ንእስነተይ ሒዘ ኤርትራ ምስ በልኩ እየ ክብል እኽእል። ማለት ሲ፣ ካብቲ ተምሃሮ ከለና፣ ብንእስነትና ሒዝና ሸበሮ ሒዝና ሲ ተኣሲርናሉ፣ ተቐጥቂጥናሉ፣ ዋላ ካልኣይ እንታይ ኢኻ ትብሎ እዚ ሚድል ስኩል ከለና፣ ቤተ ገመነን ከለና ሲ ሸበሮ እቲ ክትሕወስ ከላ ገለ መለ በዓል ተላ ዕቁቢት ክሳዕ ኣብኡ መጺኦም፣ ሕጂ ሱቕ በሉ ኣቦታትኩም ዝገበርዎ እዩ ክብሉና ከለዉ ዝከረኒ ቤተ ገመነን፣ ፖሊስያ ክሃርሙና ከለዉ፣ ክኣስሩና ከለዉ፣ ንኣሽቱ ስለ ዝነበርና እውን ክሳዕ ከክልተ ሰዓት ኣነ ብኣኽርያ ዝኹሉ ጎቦ መሊእናያ ናይ ጎቦ መንገዲ ዓዲ ንፋስ፣ ኣሲሮምና እቶም ፖሊሳ ንኣሽቱ ስለ ዝኾንናሲ፣ ሓደ ሕጂ ጠበንጃ ከምዚ ወስ ከብለልና ዝደልዩ ዘቐምጠታ ኢልዎ እቲ ሓደ፣ እቲ ካልኣይ ሰርጌንተ ይመስለኒ። ነዞም ቆልዑ ሽጉጥ ተውፅኣሎም ገለመለ ኢልዎ። ሕጂ ይሓልዩልና ከም ዝነበሩ ዋላ እቶም ፖሊስያ እውን እንተኾነ እየ ዝብለካ ዘለኹ። ምኽንያቱ ሃገራዊ ስምዒት ንሳቶም እውን ነይርዎም እዩ። እቲ ኩነታት ክፈቐደሎም ስለ ዘይከኣለ ማለት እምበር፣ ወይ ተኣዚዞም ስለ ዝኾኑ እዮም እምበሪ ኣይነበሮምን ማለት ኣይኮነን። ዝኸድዑ ነይሮሞም፣ ዝቃለሱ ከዓ መብዛሕትኡ ነይሮሞም፣ ከምኡታት ማለት እዩ። ዋላ ኣብቲ ቤት ማእሰርቲ ኣኽርያ ምስ ኣተና እውን ዝከረና ኣነ ከክልተ ሰዓት ዝኾና ገለ ተኣሲርናስ፣ ከምዚ ናይ ቤት ትምህርቲ ክልተ ብኢድና ሓንቲ ብሰለፍና ሃሪሞም ኪድ ገዛኻ ክብሉና ዝከረኒ ማለት እዩ ሽዑ። ንኣሽቱ ስለ ዝኾንና። ስለዚ እቲ ስምዒት ናይ ሃገር፣ ኣብ ተምሃራይ፣ ኣብ ሙሉእ ተምሃራይ ናይ ኤርትራ እዩ ነይሩ። ሓደ ዝበል፣ ካልኣይ እውን ምስ ገደፍናዮ ንኢትዮጵያ ምስ ከድና፣ ኤርትራ ተሓዊሳ ገለ ምስ ከድና እውን እቲ ንሕና ዝገበርናዮ ሸበሮ ናይ ባህር ዳር ዝበሃል ንባዕሉ ዓቢ መጽሓፍ ክኸውን ዘለዎ ካልእ ግዜ ክንዛረበሉ ንኽእል። ብዙሓት እውን ስለ ዘለዉ ገና ብህይወቶም ዘለዉ ዝኸዱ ኣለዉ፣ ዘለዉ ከዓ ኣለዉ ብዙሓት። ብዛዕባኡ፣ ምናልባት ብመደብ ከም መጽሓፍ ደረጃ ክወፅእ እውን ብዙሕ ሓሚቕና ደኣ እምበሪ ድራፍት ዝገበሩ እውን ኣለዉ። እሱ ንባዕሉ ዓቢ መጽሓፍ እዩ። ምኽንያቱ ክንደይ ኢትዮጵያ ሙሉእ ዘነቓነቐ፣ ክሳብ ጃንሆይ ዝተበጽሐ፣ ክሳብ ሚኒስተራት ናይ ኤርትራ ብምሉኣቶም እዞም ናይ ቀደም ነበሩ ኣቦሓጎታትና ማለት እዮም። ካብ በዓል ሓረጎት ጀሚርካ ዘለዉ፣ በዓል ዓሊ ሒጎ ዘለዉ፣ በዓል ሓደራ ዘለዉ፣ በዓል ኩሎም ኮታቶም፣ በዓል ደጊያት ተስፋሃንስ ዘለዉ፣ ገለ ዘለዉ፣ በዓልቶም ዝቐተለቶም ጀብሃ ሰለስተ ነበሩ፣ ደጊያት ዘርኦም፣ ደጊያት ጊለ ዝበሃሉ እዚኦም ዘለዉ፣ እዚኦም ኩሎም ሲ ኣነቓኒቕናዮም ኢና ንሕና። ከም ናይ ባህር ዳር ኣብ ኤርትራ፣ ኣብ ሙሉእ ኢትዮጵያ ተገይሩ ዝሸበሮ ኣይፈልጥን እዩ። እዚ እቲ ናትና ተዋስኦ እውን ዝገበርናዮ ዝበልኩኻ፣ ኣነ ሓደ ካብቶም ደረስቲ እየ ነይረ ማለት እዩ። ኣነ ደራሳይ ነይረ፣ እቲ ባሻይ ክበሃል ከለኹ፣ እቲ ሓደ ተዋስኦ ዝገበርናዮ ሓደ ዓርክና በዓል ኣውሊዕ ጸሩ ዝገበሮ እዩ ነይሩ። ኣነ ኸ-፣ ከም ኣቦ ኮይነ ዝሰራሕኩሉ፣ ዳሕራይ ከዓ ባዕለይ ከዓ ስደት ኢለ ዝገበርክዎ። ብመዓስ ዓመተ ምህረት እዩ እዚ? This is 1968, 69. እቲ ቲያትር፣ ትሕዝቶ ናይ ቲያትር ዋላ ኤርትራ ኣስመራ ናይ ኤርትራ ተምሃሮ እውን ብምሉኦም ንሕና ምስ መጻእና ሸበሮ እዮም ገይሮም ማለት እዩ። ናይ ሓባር ድእሰር፣ ገለ ድእሰር፣ ገለ ክንደይ ድእሰር እዮም ኮይኖም። ያ፣ ያ። ትሕዝቶ ናይታ ቲያትር እንታይ እዩ ነይሩ? ትሕዝቶ ናይ ቲያትር፣ ክትትርጉሞ ከለኻ ብምሉኡ በረኻ ወፂእኻ ምእታው እዩ ነይሩ። ኦኬ፣ ተጋደል ማለት ድዩ? ተጋዲልካ ተዓዊትካ ትኣቱ። ኣብ እቲ ዘረባ ዳርጋ ተተርጒሙ ዝበልናዮ ሽዑ ሲ፣ ኣደይ ከያ ትብል ነይራ እታ ዝገበርኩ ኣነ። ድሓር ግን ምስ ከልከለና እቲ ናይ ጸጥታ፣ እቲ ናይ ሴንሱር። ሴንሱር ዝገብር ሰብኣይ ቀነጅማት መን እዮም ዝብልዎ፣ በቃ ነታ መዝሙርና ጥራሕ ዝገበርኳ ተቐቢሉ ነቲ ተዋስኦ ግን፣ ኣምሓራይ ድዩ ነይሩ? ናይ ኣምሓራ ሽም ዘለዎ? ቀነጅማት መን እዩ? ወዲ ኤርትራዊ እዩ። ኖ፣ ኖ፣ እቲ ናይ ኣምሓራ ሽም ዝነበሮስ ካሊእ እዩ። ኦኬ። ታራ ባህር ዳር ከይዱ ከተዓርቀና ኢሉ ምስ እዚ ረሲዐ ሽሙ እወ። ምስ መን ሽሙ ዝኸደ እዩ? ምስ ሕራይ። ድሓር፣ እታ ተዋስኦ ከም ዝብለካ ልክዕ በቃ ገድሊ እያ፣ ተጋዲልካ ምእታው እያ። ድሓር ምስ ኣበየና ግን ስደት ኢለ ቀይረያ ማለት እዩ። ድሓር ኣስራተ ካሳ ጸዊዕና እዩ ብዛዕባ ዝኣክል ከም ስርዓት ንምንታይ ስደት ትብሉ ኣሕዋት እንዲና ንሕና ገለ መለ፣ ገለ መለ፣ ገለ መለ ኢሉ ኣብ ኮማንዶ ትርቦ እቲ ጠቅላይ ግዛት ዳሕራይ እውን ናብ ግቢ ገዝኡ ወሲዱ ምስ ወዱ ክንደይ ብዙሕ ነገራት እዩ። ብዙሕ ንሕጂ ዘድልየና ኣይኮነን። ኦኬ። ምኽንያቱ ያ፣ ማይ፣ ነዊሕ ላዕሊ ንሕጂ ኣብታ ሕቶይ ክምለስ፣ ቪዥን ነይሩካ ክኸውን እዩ። ኩላህና ሕልሚ ነይሩና ናይ ተጋዳላይ ናይ ሜዳ እንታይ ከም ዝመስል። ስለዚ እዚኣ እያ ነይራ እታ ሕቶ። እቲ ናትካ ቪዥን ቅድሚ ሜዳ ምእታውካ ዋላ ስራዕ ሃለኻ ፊዚካሊ ኣብቲ ሜዳ ስለ ዘይኣተኻ ከመይ ትጽበዮ ነይርካ? ኣብኡ ምስ ኣተኻ ኸ ከም ትጽበኻዮ ዶ ኮይኑ ጽኒዑካ? ጽብቕቲ ሕቶ እያ እዚኣ። ንሕና ኣብቲ እዋን እቲ ሃገራዊ ፍቕሪ ጥራይ ኤርትራ ማለት ሃገራዊ ፍቕሪ እዩ ነይሩና እምበር፣ እዚ ሕልኽልኻት ክመጽእ እዩ ናብኡ ምስ ከድና፣ ገሊኦም ክፈትዉና፣ ገሊኦም ክጸልኡና፣ ወይ ሕድሕድ ኲናት ክንገብር ነንሓድሕድና ክንኮሳተር፣ ከምዚታት ዝበሃል ነገር ኣብ ኣእምሮ ናይ ናተይ ጥራይ ዘይኮነሲ፣ ኣብ ኣእምሮ ኩሉ ተሰላፊ እውን ነይሩ ክብል ኣይክእልን እየ። ምኽንያቱ ሲ ንሕና ሲ ከምዚ ከይድና ማይን ጸማን ንተሓቋቆፍ በቃ መጻእኸለይ ዶ ንበሃሃል ጥራይ ኮይኑ ክንሕግዞም ደንጉና ገለ ዝዓይነቱ፣ ኢልካ ንሶም ከኣ ናፊቖምና ክጸንሑ ገለመታት እዩ ዝመስለካ እምበር፣ ከይድካስ ኣብዚ ዝረኣናዮ ሕልኽልኽ ክእቶ ኢልካስ ዝሕለም ነገር ኣይኮነን። ስለዚ እዩ ድማ እቲ ሃገራዊ ፍቕሪ ሃልሃል ዝብል ዝነበረ መጀመርያ ኣብ ኩሉ ተማሃራይ፣ ኣብ ኩሉ ሸቃላይ ዝነበረ እኮ ሃገራዊ ፍቕሪ፣ ናይ ኤርትራ ፍቕሪ እዚ ክበሃል ኣይከኣልን እዩ። ሕጂ ክትመልሶ ንዕኡ እዩ ከቢዱ ዘሎ። ሓቂ። ስለዚ ጽቡቕ ትጽቢት እምበር ሕማቕ ትጽቢት ዝበሃል ነገር ኣብ ኣእምሮ ናይ ወዲ ሰብ ኣይነበረን። ካልእ እንታይ እቲ ከምኡ ከግብሮ ዝኸኣለ ምኽንያት ድማ እንታይ እዩ? እቲ ግርጭታት ናይ ቃልሲ ወይ ኣብ ዲሞክራሲ ዘሎና ዕምቆት ናይ ፍልጠት ታሕቲ ስለ ዝነበረ፣ ኮንትራዲክሽን ከም ዘሎ፣ ግርጭት ከም ዘሎ ንፈልጥ ኣይነበርናን ንሕና። ጥራይ ሃገራዊ ፍቕሪ እዩ ነይሩና ማለት እዩ። እሱ ሕጂ ዳሕራይ ኣንጸባሪቑ ሜዳ ምስ ከድና፣ እዚ ከም ዝረኣኹሞ ብዙሕ ነገራት እዩ። ዳሕራይ ኣብ ዝኾነ ሕቶ እንተመጺኡ ክንዛረበሉ ንኽእል ማለት እዩ። ግርም። ድሕሪ ተድሪብ ናበይ? ኣበይ ተወዚዕካ? እወ፣ ድሕሪ ተድሪብ ሕጂ እንታይ ኮይኑ ማለት እዩ? ኣብ ጀብሃ እንታይ ጽቡቕ፣ ኣነ ሽዑ ክዝክሮ ዝኽእል ዝነበረ እንታይ እዩ? ነቲ ኩሉ ሰብሲ ስቕ ኢልካ ጠበንጃ ተሰከም ጥራይ ይብልዎ ኣይነበሩን። ኣነ ከምቲ ዝዝከረኒ ነበረ። ብምሉኡ ኣበይ ኔርካ፣ ኣበይ ተማሂርካ፣ እንታይ ኔርካ፣ መምህር ዲኻ ኔርካ፣ ካልእ ገለ ዲኻ ኔርካ፣ ገለ ትሕዝቶኻ ቴክኒሻን ዲኻ ኔርካ፣ ገለ ዲኻ ኔርካ፣ እዚ ኩሉ ነገራት ኣብ ግምት ብዘእተወ መንገዲ በቲ ዓቕሞም መቸም ከፋፊሎም ናብቲ ክፍልታት የእትዉኻ ማለት እዩ። ቁሩብ ናይ ፊደል ዝቖጸረ ዓይነት ዘለዎ፣ ከምኡ ዝኾነ ድማ ናብ ወተሃደራዊ ጥራይ ክኸይድ ዝኽእል ኢሎም ዝገመትዎ ድማ ናብ ሓይልታት ገብርዎ። ሕጂ ንዓና እንታይ ገይሮምና? ንገሊኡ ፖለቲካል ኦፊስ ሰዲዶሞ፣ ነቲ ትምህርቲ ዘደቐሰመ ዘብለ፣ ንገሊኡ ድማ ናብ ክፍሊ ትምህርቲ ሰዲዶሞ ማለት እዩ። እዚ በቲ ዝዓበየ ግዛዕ ክነግረካ ከለኹ ነቲ ናይ ኣብ ትምህርቲ ዝቐሰመ ዘበለ በቲ ደረጃ ናይቲ ግዜ እቲ ማለት እዩ። ስለዚ ንዓይ ኣብ ሕብረተሰባዊ ጉዳያት ቤት ጽሕፈት በጺሑኒ ኣብ ክፍሊ ትምህርቲ ማለት እዩ። ብሓጺር ኣዘራርባ ከምቲ ጀብሃስ ጽምኣት ናይ ምሁራት ነይርዋ፣ ብኣንጻሩ ኣብቲ ሓደ ሸነኽ ከኣ ምሁር ንኡስ ብርዥዋ እዩ፣ ኣድሓርሓሪ እንዳበለ ፕሮፓጋንዳ ዝንዛሕ ነይሩ። ክልተ ተቓራኒ መንገዲ ኢና ንርኢ ዘለና ሕጂ። ኣብ ሻዕብያ ምሁር ብጽቡቕ ቅበልዎ ኣይነበሩን። ኣብ ጀብሃ ከኣ ዳሕራይ ድሒሮም ማለት እዩ፣ ዝብሕስ ኩሉ ክንምለሶ ኢና። ንምሁራት ጸሚኦም ነይሮም፣ ንምሁራት ብጽቡቕ ተቐቢሎም ኣብ በቦትኦም ከከም ክእለቶም የስኳኹዕዎም ነይሮም ኢኻ ትብለኒ ዘለኻ፣ which is true። ሓቀይ ዶ ኣለኹ? እወ፣ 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 እወ። ከከም ክእለትና ገይሮምና። ኣብቲ ውሽጦም ዘሎ ሽግራት ብዘየገድስ ጸኒሕካ ከተንብቦ ትኽእል፣ ጸኒሕካ ክትፈልጦ ትኽእል ማለት እዩ። እቲ ፎርማሊ ክትሪኦ ከለኻ፣ መቸም ሓደ ነገር ብፎርሙ ትሪኦ፣ ደሓር ብኮንተንት ከኣ ትፍትሾ እንዲኻ ብትሕዝቶ። ሕጂ እቲ ክትሪኦ ከለኻ፣ እቲ ኩሉ ክንሪኦ ከለና ሕጂ እቲ ኣገባብ ኣቀራርጻ ምስቲ ዝነበረ ኣሰራርዕኦም ንዓና ክምድቡና ከለዉ ወዝ ፖዚቲቭ፣ ጽቡቕ ነይሩ። ምኽንያቱ ሰብ ከበርክተሉ ዝኽእል ቦታ ኢልካ ክትምድቦ ከለኻ፣ ንኣብነት እንተ ደኣ ሓደ ብዙሕ ነገር መጽናዕቲ ዝፈልጥን ብዙሕ ትምህርቲ ዘለዎን ኣምጽእ ኣቢልካ ጠበንጃ ተሰከም ኢልካ ግድን ሰብኣይ ክዋጋእ ኣለዎ ዝብል መንፈስ ጥራይ ኣቐሚጥካ ኣብ ሓንጎልካ ስቕ ኢልካ ንቕድሚት እንተጥፋእካዮ ብዙሕ ትኸስብ ኣይመስለንን፣ ዋላ ሕጂ እውን እንተኾነ። ምኽንያቱ ዘድልየካ እቶም ካልኦት ዘይተማህሩ ክጠፍኡ ኣለዎም ማለት ዘይኮነሲ ከምኡ ከስምዕ የብሉን። ምኽንያቱ ህይወት ህይወት እያ። ግን ከድሊ ከሎ እውን ዋላ ፍለጥ ኣይትፍለጥ እውን ኣብ ጀብሃ ኣነ ከድሊ ከሎ ኣብታ ቅድመ ግንባር ይወስዱና ነይሮም ማለት እዩ። ተማሂርካ ዲኻ ኣይተማሃርካን ብዘየገድስ እንድሕሪ ኲናት መጺኡ ኣብታ ዘለኻያ ምምሕዳር ጠበንጃኻ ዓጢቕካ ኢኻ ትኸይድ ገዲፍካ ነቲ ካልእ። ምኽንያቱ ካልኣዊ ስለ ዝኾነ እሱ። እቲ ቀዳማይ እቲ ኲናት ስለ ዝኾነ ናብኡ ኢኻ ትኸይድ። ኣብኡ ኢና ንኸይድ ነርና ኩላህና። ኣብ ዝተላዓለ እታ ኲናት ከኣ ንሳተፍ ነርና ዝነበርናዮ ቦታታት ማለት እዩ። ቅድም ኢልካ ከም ዝበልካዮ እቲ ናይ ባህርዳር ጉዳይ ዝነበረስ ዓቢ ስለ ዝኾነ ብዙሓት እውን ክጽሕፍዎ ዝፍትኑ ሰባት ኣለዉ ኢልካ ነርካ። ንስኻ you're gifted writer, knowledgeable፣ ክእለት ናይ መጽሓፍ ዘለካ ሰብ ስለ ዝኾንካ ኣብዚ ጉዳይ እዚ ኢድ ኣለካ ዶ ወይስ ማሕበር ናይ ደረስትን ጸሓፍትን ንምቁቋም ሓሳባት ኣሎ ዶ? ኣብዛ ዝብለካ ዘለኹ ፍልይቲ ናይ ደቂ ባህር ዳር ኢና ማለት እዩ። ኦኬ። እቶም ናይ ደቂ ባህር ዳር ግን ተጫኒና ሓደ ሓደ ድራፍት ዝለኣኹ ኣለዉ፣ ናባይ እውን ዝለኣኹለይ ኣሎ ማለት እዩ። ስለዚ ግዜ እንተረኺብና እንተጥዒሙና ከምዚ ትብሎ ፋሕጭንግራሕ ኮይና፣ እቲ ፕራዮሪቲስ ከኣኒ ከምዚ ትሪኦ ዘለኻ ካልእ እንዳኾነ፣ ካልእ እንዳኾነ። ኣብ ዓድና ሕጂ ሰላም ረኺብና ነርና እንተንኸውን፣ ክንደይ መጽሓፍቲ ተጻሒፉ ምሃለወ ሕጂ፣ በብናቱ ተመክሮ ኩሉ። ሕጂ ግን ንሕና ቤት ትምህርቲ የብልና፣ ላይብረሪ የብልና ኮይና ማለት እዩ። ሕጂ ላይብረሪ ናትና ሕጂ ቆየቋ፣ ዘረባ ሳዋ ገለመለ እዩ ኮይኑ ዘሎ ማለት እዩ። ኖ፣ ላይብረሪ ናህና በዓል ንስኻ ኢኹም። ላይብረሪ ናህና እቶም ቅድሜኻ ናብ ዝመፁ ዝነበሩ። ላይብረሪ ናህና በዓል ሕድራይ ኮነ፣ በዓል ገረዝጌር ተወልደ ኮነ፣ በዓል ሳልሕ ዲን ኮነ፣ እዚኦም እዮም እቶም ላይብረሪ ዘለዉ። ኣብ ሓንጎሎም ኣስፊሮሞ፣ ሕጂ፣ ዕድል ረኺቦም ብቓሎም ከውፅኡ ዝኽእሉ ዘለዉ። ስለዚ ላይብረሪ የብልናን ኢልካ ምኽንያት ኣይኮነን። ምኽንያቱ ብኩሉ ታሪኻት በብወገኑ ተሰኒዱ ኣሎ። ብኩለቶም ከኣ ዝጸሓፍዎ ጽሑፋት እውን ታሪኽ ናይ ኤርትራ ኣሎ። ንስኻ ብዓብዩ ብዙሕ ታሪኻት ጽሒፍካ ኢኻ። ስለዚ ላይብረሪ ዘየሎ ኢልና ምኽንያት ክንፈጥር ኣይንኽእልን ኢና። ድልየት ተዘይኣልዩ ኮይኑ ክግበር ክከኣል ነይሩ። ኣይመስለካን? ጽቡቕ፣ ጽቡቕ ኣለኻ። ጽቡቕ ኣለኻ። ናብኣ እኮ እየ ዘለኹ፣ ኣይተፈላለናን። ሕጂ እንታይ ማለት እየ? ስትራክቸርድ ዝኾነ ማለት እየ። እቲ ዘራርባይሲ፣ እቲ ኣበርክቶና ሕጂ በበቲ ዘለናዮ ኩርናዕ ናይ ዓለም ኮይኑ፣ ኣነ እስኻ ሕጂ ዝትገብሮ ዘለኻ ኣሎ፣ ሓደ ካልእ ዝገብሮ ኣሎ፣ ሓደ ካልእ ጸሓፋይ ዝጽሕፎ ኣሎ፣ እዚ ኩሉ ዌብሳይታት ዝግበር ዘሎ ረኣዮ፣ ኮምፓይልድ ዘይኮነ፣ ፋሕጭንግራሕ ኢሉ፣ ናይዞም ኩሎም ጸሓፍቲ ሕጂ ነፍሲ ወከፍ ገዛ እንድሕር ርኢኻዮ፣ ዳርጋ ብወረቐት እዩ መሊኡ ክትብሎ ትኽእል ማለት እዩ፣ ደድጽሕፍዎ። ኣነ እዚ፣ ናተይ ኦፊስ ሕጂ ድሕር ርእየዮ፣ ሓንሳእ ሓንሳእ ኦርጋናይዝ ምግባሩ ይጽግመኒ ማለት እዩ። በቲ ሓደ ወረቐት፣ በቲ ሓደ ገለ፣ በቲ ሓደ ገለ ኮነካ፣ ሃርድ ኮፒ፣ ሃርድ ኮፒ ዘይኮነ፣ ኣብ ኮምፒውተር ዘሎ፣ ገለ ዘሎ፣ ሕጂ ከም ሲስተም ክትሰርሕ ኣለካ ማለት እየ። ከም ሲስተም ኣይኮንናን ንሰርሕ ዘለና። ሕጂ ሓደ ነገር ከም ሲስተም ክሰርሕ ኣለዎ። ሕጂ እቲ ላይብረሪ ዝብለካ ዘለኹ ናይ ሃገርና ክበቁል ከሎ፣ ክህሉ ከሎ ከም ሲስተም ኮፍ ይብል ማለት እዩ። ሕጂ ፓብሊሽመንትስ ኩሎም፣ ሰለክቲቭሊ ደድልዩ ዘበሉ ንሃገር ኣብኡ ከዱ፣ ዳሕራይ ድማ እቲ ሃገር ድማ ከም ሲስተም ኮፍ ኢሉ ኮፍ ስለ ዝብል ድማ ደድልይዎ፣ መጽሓፍትታት ድማ፣ ስክሪኒንግ ገይሩ ከኣኒ ናብ ኤዱኬሽናል ዲፓርትመንት ዝኸዱ ክገብር ይኽእል። ሕጂ በዚ ዓቐን እዚ እየ ዝጥምቶ ዘለኹ ነቲ ላይብረሪ ዝብሎ ዘለኹ። እቶም፣ ከምዚ ዝበልካዮ ንስኻ ድማ ተንኪዩ፣ ንሕና ላይብረሪ እንድሕር ኮይንና ግን ንሕና ኮንትሪቢተርስ ናይ ላይብረሪ ኢለ ክጽግና ንእሽተይ። You're too modest. ክትጥዕመና ምእንቲ ከምኡ ክንገብራ። ሕጂ፣ እንታይ ኢና ደይንፈልጦ ነገር ክበዝሕ ይኽእል እዩ ዘለናዮ መድረኽ። ደድገበሮ ሰብ ኣቐሚጡ ኣብ ገዝኡ። ምኽንያቱ ዕድል ስለ ዘይረኸበ፣ ፕላትፎርም ስለ ዘይረኸበ። ሕጂ ክትጻወት ድሕር ኮንካሲ ሜዳ ናይ ኩዕሶ ከድልየካ ኣለዎ እምበር፣ ኩዕሶ ጥራይ ሒዝካ ሕጂ ሓንቲ ክትገብር ኣይትኽእልን ኢኻ። ሕጂ ጸሓፋይ እንድሕር ኮንካ ድማ ንዕኡ፣ ኣብ ግምት ዘእትዉ፣ ንዕኡ ፓብሊሽ ዝገብሩ፣ ንዕኡ ኣብ ሃገርካ ብነጻነት ደው ኢልካ ቃሕ ዝበለካ ክትዛረብ። ዛት ሚንስ እቲ ንብሎ ዘለና ንቃለሶ ዘለና ሕጂ፣ ንዲሞክራሲያዊ ነጻነት ኢልና ንቃለስ ዘለና፣ ነዚ ኩሉ፣ ኢንስቲቱሽንስ ምእንቲ ክኽፈተልና ኢልና ኢና፣ ላዕልን ታሕትን ንብል ዘለና ማለት እዩ። ንዕኡ ንምባል እዩ እምበር ጽቡቕ ኣለኻ ሓቅኻ። ናው፣ ኣብ ሜዳ፣ ኣብ ክፍሊ ትምህርቲ፣ ከምኡ ኸዓ ብረት ዓጢቕካ ግንባር፣ ትንቀሳቐስ ነርካ ነዊሕ ዓመታት። ኣብ መንጎ ግን ኣብ ዓይኒ መሪሕነት ብሕማቕ ኣጠማምታ ክጅምሩኻ ጀሚሮም ነይሮም። እንታይ ስለ ዝተረኽበ እዩ? ብዙሕ ተሪር ኣይኮነን ናባይ ብኣሉታዊ ዝጠመትዎ፣ ጀብሃ፣ ግን ሓደ ሓደ ነገራት፣ ንእስ ንእስ ኢሉ ዘጋጠመ ክህሉ ይኽእል እዩ ማለት እዩ። ማለት ሲ፣ ኣብ ኣረኣእያ ስለ ክትፍለ ትኽእል ወይ ርእይቶኻ ፍሉይ ኮይኑ ስለ ዝኽእል ወይ ስለ ትምጉት ወይ ስለ ተረኣየካ ትዛረብ። ኣነ ኣጋጣሚ ከምዚ ዝብለካ ዘለኹ፣ ዳርጋ፣ ዝደለኽዎ ከይተዛረብኩስ ኣይወጻእኩን ኣብ ጀብሃ ክብለካ ክእል እየ። ምኽንያቱ ኣነ ተራእየትኒ ዋላ ኣብ መዓስከር ከለና ኹን ዋላ ካብ መዓስከር ወጺእና ምስ ተመደብና ኣብ ምምሕዳራት ኹን ዋላ ገለ ኹን ዳርጋ ተን ድብለንሲ ኢለየን እየ። ነቶም ጥቓይ ዘለዉ ሓለፍቲ ኹኑ ዋላ ንእብራሂም መሓመድ ዓሊ መጀመርያ ክእክበና ከሎ እቲ ዝጠዓመ ሰብ ኣነ ኣብ ህይወተይ ዝረኣኽዎ ኣመሓዳሪ ፈጻሚ ሽማግለ ኣባል እብራሂም መሓመድ ዓሊ እዩ። ብቑዕ እዩ። ትሕዝቶ ኣለዎ። ምስ መጽሓፍቲ እዩ ዝዛረብ። ብዙሕ ምስ ሰብ ኣየዕልልን እዩ። ንመጀመርያ ግን ኣነ ዝሓተትኩ፣ ኣነ ኣብ ካሪኩሉም ወዲእና፣ ክሳብ ሓምሻይ፣ ክሳብ እንታይ መባእታ ወዲእና ምስ መጻና፣ ሽዑ ይኣተውን ነይሮም ሜዳ። ድሓር ለይቲ እዩ፣ ክዛረበና ክስታይ ገይሩ ኣኪቡና፣ ዋ፣ ሕጂ ንሓደ ሰዓት ድዩ ዋላ ንገለ ሰዓት ክዛረበኩም ገለ ኢሉ ክኸይድ ማለት እዩ። ኣነ ኸኣ ከመይ ጌርካ ክትከይድ ደኣ ምኻድ የለን። ንሕና እኮ መንፈቕ ጌርና ኣብዚ ካሪኩሉም ወዲእናሲ ሓደ ብሓደ ክትሪኦ ኢኻ እቲ ኩሉ ዝሰራሕናዮ። ስለዚ ኣይንሰምዓካን ኢና ኢለ ማለት እዩ። ጠጠው ኣቢለዮ ነቲ ኣኼባ ማለት እዩ። ዝድግፉኒ ኸኣ ነይሮም ማለት እዩ። ሽዑ ሓደ ኮኑ ክልተ ኮኑ ክልታት ገለ ማለት እዩ። ኣቢናዮ ኩላህና ክልታ ብሓፈሻ ዳሕራይ፣ ተደሊኻ ምሳና ትቕኒ፣ ክልተ ቅነ ኩን ዋላ ሰለስተ ቅነ ኩን ኩሉ ትሪኦ ከም ሓላፊና መጠን። እንተደይ ኮይኑ ግን ሕጂ ለይቲ ምድሪ ብወርሒ ዋላ ብገለ መልክዕካ ከማን ንርእየካ የለና እንታይ ከም ትመስል ኢለ። ስለዚ፣ እቲ ዝጠዓመን ዝሓሸን ብኣፍልጦ ከኣ ዝበለጸን፣ ዓቢ ትሕዝቶን ዘለዎ ሰብ እዩ ንሱ። ግን ምኩር ስለ ዝኾነ ብኩሉ መንገዲ ክሳይ ብቕዓት ስለ ዘለዎ ተቐቢልዎ ድሓር ነቲ ሓሳባትና። ትርጉም ትርጉመሉ ነበረ። ሕጂ፣ ወዲ ብላታ እዩ ነይሩ ማለት እዩ። ሕጂ ሽወደን ዘሎ። መሓመድ ብርሃን ብላታ። መሓመድ ብርሃን ብላታ እዩ ትርጉመሉ ነይሩ ሽዑ ማለት እዩ። ስለዚ ድሓር ተቐቢሉና፣ እምበኣር ኣብቲ ዝበልኩምኒ ኣብቲ ካልእ መዓልቲ ክመጻኩም እየ ኢሉና ተሰማሚዑ። ረእዮ እቲ ፍለክሲቢሊቲ ናይ መራሕቲ ናይ ገሊኦም ከም በዓል እብራሂም ዝኣመሰሉ ማለት እዩ። እስኽንሲ ኢሉ ሽዑ ተደለየ፣ እንተ ከም ካልኦት ተትኸውን መጥሓለና ወይ ድላዮም ገበረና ማለት እዩ። True. ከምቶም ከምኡ ዝገብሩ። ግን ብድሕሪኡ መጺኡ ትሕዝቶና ርእይዎ፣ ኣብ ሕብረተሰብኣዊ፣ ዳርጋ ዝኾነ ይኹን ኣባል፣ በቲ ናቶም መንገዲ ንሓደ ብድላዮም ይምድብዎ፣ ንሓደ ከም ገለ ገብርዎ፣ ንሓደ ሓላፍነት ይህብዎ ነይሮም ይኾኑ፣ ከምኡ ክኸውን ይኽእል። ግን በደል ከምዚ ገይሮም ዝዓመጽዎ፣ ኣነ ኣይዝከረንን እዩ፣ ዳርጋ የለን። ስለዚ ትኽእል፣ ኣብቲ ዲፓርትመንት እዚ ብፍላይ ኣብ ሕብረተሰብኣዊ ማለት እዩ። እወ። ከምዚ ሕጂ እዚ፣ ዝገጠምካዮ፣ ዝረኣኻዮ፣ ስለ ትዛረብ ዝሰማዕካዮ፣ ስለ ትምጉዝ ዝነበርካ፣ ኣብ ካልኦት ሓለፍቲ መርሕነት ከምኡ ዝኣመሰለ ሽግር ኣጋጢሙካ ዶ ነይሩ? ኣብ ካልኦት፣ ንዓይ ኣፕሮች ዝገበሩኒ፣ መራሕቲ ኣይነበሩን። ንመጀመርያ እቶም ናይ ፈጻሚ ሽማግለ ዝፈልጦም ኣብቲ ዳሕራይ ሎከይብ ምስ ወረድና ኩላትና ምስ ተቐየረ ማለት እዩ፣ ካብቲ ካልእ መዓስከራት ኣብ ሓደ ሪጋ ስለ ዝነበረ ናይ ፈጻሚ ሽማግለ ናይ ደቂ ኣንስትዮ ደሎ፣ ናይ ሓረስቶት ደሎ፣ ናይ ገለ ደሎ ገለ የለን። ዳርጋ ምሳይ ተዛረበ ሰብ ኣብ ግርጭት ዝኣተወ ብዙሕ የለን። ብታሕቲ ታሕቲ ዝፈትወንን ዘይፈትወንን ገለ ነይሩ ክኸውን ይኽእል ማለት እዩ። ከምቲ ዝበልካዮ ድማ እቲ ተንደንሲ ናትና ምስቲ ንኣብነት ሕድሕድ ኲናት እንተ ደኣ ክመጽእ ኮይኑ ንቃወሞ፣ ሳልሳይ ስሩዕ ጉባኤ ክገብሩ ከለዉ፣ ሳበ ክህረም ከሎ፣ all those things ከምዚ ዝኣመሰለ ነገራት ንቃወም ስለ ዝነበርና፣ ንዓና ይዋስኑና ከም ዝነበሩ እዚ 100% ፍሉጥ እዩ ማለት እዩ። ስለዚ፣ ግን ካብኡ ሓሊፉ፣ ተወጢጡ ናብ ቤት ማእሰርቲ ዝኸደ ካባና፣ የለን። ኣይነበረን፣ ኣብ ቦታና ማለት እዩ። ኣብ ውሽጢ ሜዳ እንተዘይ ኮይኑ ምሕታት እንተኾይኑ ሲ፣ ዋላ ንሕመድ ናስር እውን ኣነ ጠጠው ኢለ፣ ሓቲተየ እየ ኣብ ሽዱሽተ ወርሒ ኣብ 1 መስከረም ኮርስ ዝነበረ ንሱ ክንመጾ ኢና። ደሓን፣ ንሳ ቀጺልና ክንመጾ ኢና። ርእሳ ዝሓዘት ኣለዋ እዚኣ። ኣጥፊእካለይ ከማን ተዓስበ ዝነበረ። ኣብ ውሽጢ ሜዳ ከለኻ ብውሽጢ ውሽጢ ሓንቲ ንእሽተይ መጽሓፍ ጽሒፍካ ነይርካ ይበሃል፣ ብርሳስ ጌርካ። ኣብ ቅድሚ ግንባር ኮነ ኣብ ብዙሕ በጺሓ ነይራ ይበሃል። እዚ ሓቂ እንተኾይኑ ትሕዝቶ ናይታ መጽሓፍ እንታይ ነይሩ? ብታሕቲ ታሕቲ ዝጸሓፍክዎ ነገር ኣነ የለን፣ ብግህዶ እዩ ኩሉ። እታ ክልተ እየ ጽሒፈ፣ ሓንቲ መሶብ ዓዲ ሰናይ ትብል እያ፣ ሓንቲ ከኣ ኣነ መን እየ ትብል እያ ማለት እዩ። እዚአን ከኣ ንትምህርቲ ዘቕረብክወን እየን። እታ መሶብ ዓዲ ሰናይ ትብል፣ ቀደም ዝደረስክዋ እያ፣ ንተዋስኦ ክትኮነኒ ኢለ ኣብ ባህር ዳር ከለኹ ማለት እዩ። ሃንድ ሪትን ኣብ ኢደይ፣ ነይራ። ደሓር ክንመጽእ ከለና ብከምቲ ዝበልኩኻ ቅድም ክንስለፍ ከለና ኣብ ዓድና ክኸይድ ከለኹ ሃዲሞም ካብ ኣስመራ ስድራ ኣብኡ መጺኦም ስለ ዝነበሩ፣ ነታ ጥራዝ ጽሒፈያ ነበርኩ ናብኡ ገዲፈያ ከይደ ማለት እዩ። ኦኬ። ደሓር፣ ኣብ ሆሚ ምስ በጻሕና እሞ ካብዚ ሃሁ ገለመለ ምስ ሓለፉሲ ናብ መጽሓፍ መሳሊ፣ ናብ ልብወለድ መሳሊ፣ ናብ ገለ መሳሊ ከነሰጋግሮም እንተኾይንናሲ ንጽሓፍ ተባሂልና፣ ኩላህና ማለት እዩ። ነናትና ጽሒፍና ነምጽእ እሞ ዳሕራይ ንረኣዮ ተባሂልና። ድሓር ኣነ ንዓኣ ዘኪረያ ማለት እዩ። እቲ ዝገርም ነገር ከማን ዳርጋ ከየትረፍኩላሲ ምስ ግጥምታቱ ምስ ገለ መሊኡሲ መጽሓፍ ምሉእ ረኣያ፣ ንእሽተይ መጽሓፍ እያ። መሰብዓት ሰናይ ትብል ጽሒፈያ ምስ መጻእኹ ንሳቶም ንባዕሎም እውን ሰንቢዶም ገሪምዎም። ምኽንያቱ እቲ ሒዞሞ ድመጹ ዝጸሓፍዎ እሶም፣ ክልተ ፔጅ ሰለስተ ፔጅ ገለመታት፣ ዳርጋ ክስታይ ዝኾነ እዩ ማለት እዩ። ንሱ ግን ምሉእ እንታይ ዝበሃል ከም ስርዓት፣ ከምቲ ዓንተወይ ዝበልኩኻ ገድሊ፣ እታ ስደት ትበሃል ዝገበርኩዋ ድመስል ዝዓይነቱ፣ ኣቲኻ ወጺኻ ትኣትወሉ ዝዓይነቱ መጽሓፍ ክሳዕ ትዕወት ትነግር ነገር እያ። ሕጂ ንሳ፣ ተቐባልነት ረኺባ፣ መጽሓፍ ጌርናያ ንምህረላ ኔርና ማለት እዩ። ካልኣይቲ ድማ እታ ዳሕራይ፣ ተደፊእና ምስ ወረድና፣ ደርጊ ምስ ደፍኣና እሞ ባርካና ኩላህና ምስ ህዝባዊ ግንባር ናብ ሰሓሎም ንሕና ናብ ባርካና ምስ መጻእና ድማ እታ ኣነ መን እየ ትብል መጽሓፍ ዝጸሓፍኩዋ ዳሕራይ ኣብዚ ዓዲ ምስ መጻእኩ ኣብ ኢደይ ስለ ዝነበረት፣ ገለ ገለ ከተዕርየላ ኣለካ ኢሎም ዘይፈትሕዎ ነገራት ነይርዋ። ንከሰላ ሒዘያ ኣትየ ስለ ዝነበርኩ፣ ሒዘያ መጽየ ስለ ዝነበርኩ ንዓኣ ድማ ፍርቂ ኣሕቲመያ ማለት እዩ። ዕብይ ዝበለት ስለ ዝነበረት እታ ኣነ መን እየ ትብል ማለት እዩ። ንሳ እውን ንትምህርቲ ቀሪባ ነይራ ገና ከይተሓትመት ከላ ናብቶም ጽባሕ መንእሰያት ሓይልታት መሪሕ ገለ መለታት ማለት እዩ። ኣብ ከሰላ ካብ በጻሕካ ዕዳጋ ንድሕሪት መሊስና ክንምለስ ኢና እምበር ከይረሳዕኩዋ ከለኹ ከም ዝብልዎ ብዙሕ ግጥምታት ንየማነ ባርያ ዘቐረብካሉ ነይሩ። ሓቂ ድዩ? እወ፣ ንቃልሲ ዝኸውን። ሓንቲ ካብኣተን ዶ ቁሩብ ሕጽር ዝበለት መንበብካልና ወይ ኣብ ሓንጎልካ ተሃልዩ? እዋይ፣ ሓንቲ ነይራ ኩሉ ሰብ ዳርጋ ዝሰምዓ ንምዝካር ዝኣክል ግን፣ ሃሰስ ኢለ ኣምጽኤ ዳሕራይ መዓልቲ ክረኽበን እኽእል እየ ገሊኤን ማለት፣ ገሊኤን ማለት እዩ ኣለዋ ምሳይ። ሓንቲ ግን ካብኣ እታ ዓፍራ ከይትረግጽ ትብል ዘላታ። ሓደ ክልተ ሰለስተ መስመር ዶ ክትዝክር ትኽእል? እወ፣ ካብኣ ሓፋሽ ኤርትራዊ ዘረባ ይስምዓኒ፣ ዓፍራ ከይትረግጽ መሲልካ እምኒ። ድምጺ ቁሩብ። እያ። ሕጂ ምዝካሩ ክስታይ ኮይኑኒ፣ ግን ኣብ ካልኣይ ግዜ ክንመጽእ ከለና ከምጽኦ ክእል እዩ። All right, no problem. Now፣ ቅድሚ ናብ ካልእ ምሕላፍና ወይ ዕረፍቲ ኮይኑ ብጣዕሚ ብዙሕ ስለ ዝኾነ ሲ እወ። ትርስዖ ኢኻ። ዋላ ኣብዚ ሕጂ ትጽሕፎ ዘለኻ ኣብዚ ዌብሳይት እውን፣ ብዙሕ እዩ፣ ዓቐን የብሉን። ኣልዕል ኣቢልካያ ሓሊፍካ ነርካ ቁሩብተይ፣ ኣብቲ ወዲ ሰብ ክህረም ከሎ ንቃወም ኣብ ከምዚ ከምዚ ንብል ነርና። ናው ኣብ ኤርትራ ኩናት ሕጂ ብ80 ኣይኮነን ተጀሚሩ ወይ ብ70 ኣይኮነን ተጀሚሩ። ቅድሚት ሒዙ ኣብ መንጎ እቶም ዑባላውያን፣ ኣብ መንጎ እንዳ በዓል መን ኢኻ ትብሎም፣ ኣብ መንጎ እንዳ በዓል ኢሳያስ፣ ኣብ መንጎ እንዳ በዓል፣ ተጋድሎ ሓርነት ኤርትራ ካብ ኣስተፋልዩ ብዙሕ ኩናት ሕድሕድ ነይሩ እዩ። ብናትካ ርእይቶ ከም ጸሓፋይን ደራሳይን ምሁርን መጠን፣ እቲ ናይ ሽዑ ዝነበረ ኩናት ሕድሕድ ምስቲ ሕጂ ኣብ 80 ገጹ ዝተኻየደ ህዝባዊ ግንባር ምስ ወያነ ኮይና፣ ዝሃረመትሉ ግዜ ፍልልዩ እንታይ ነይሩ ይመስለካ? ከመይ ጌርካ ትርእዮ? እዚ ብጣዕሚ ኣገዳሲ ዝኾነ ሕቶ ኢኻ ሓቲትካ። ብጣዕሚ ኣዝዩ ኣገዳሲ፣ ብዙሕ ሰብ ግን ከኣ፣ ዝሓዋውሶ ዘይፈልጦ ብሽም ሕድሕድ ኲናት ጥራይ ወሲዱ ነቲ ባህሪ ናቱ ግን፣ ዝተፈላለየ ብርኪ ከም ዘለዎ ዘይፈልጥ ማለት እዩ። እዚ ድማ እዩ እቲ ምስጢር ናይ ጸገምና፣ ቀንዲ ናይ ጸገምና። ዋላ ሕጂ ዘለናዮ ኩነታት እውን እንድሕር ክትፈልጦ ኾንካ፣ ነቲ ዝሓለፍናዮ መድረኽ ናይ ሕድሕድ ኲናታት ክትዝክሮ ኣለካ፣ ባህርያታቱ ማለት እዩ። እቲ ቅድም ዝነበረ ሕድሕድ ኲናት፣ ክሳዕ 80 ዝነበረ ሕድሕድ ኲናት ኣብ ውሽጢ ሓደ እምንቶ ሃገራዊ ነጻነት ናይ ኤርትራ፣ ኮይኑ፣ ኣብ ነንሓድሕደን ውድባት ናይ ስልጣን ቅድድም ኣብ ውሽጢ ሓንቲ ኤርትራ ዝገብርኦ ዝነበራ እየን። ዲክታተራዊ ስርዓት ድየን ክተኽላ ዋላ ካልእየን ክተኽላ ብዘየገድስ፣ ካብ ክሊ ናይ ኤርትራ፣ ነጻነት፣ ልኡላውነት ዘይወጸ ሕድሕድ ኲናት እዩ ነይሩ። ዋላ ንሻብ ሕረሞ፣ ዋላ ንህዝባዊ ግንባር ህረማ፣ ዋላ ንጀብሃ ገለ ግበራ፣ ዋላ ሜዳ ኤርትራ ካብ ሓደ ውድብ ንላዕሊ ክጸውር ኣይክእልን እዩ ትበል፣ ዋላ ጀብሃ፣ ዳሕራይ ቀይራ እውን ኣብ ካልኣይ ሃገራዊ ጉባኤ እውን ቀይራቶ ንዕኡ ማለት እዩ፣ ኣማሓይሻ ማለት እዩ። ዋላ እውን ሻዕብያ፣ ኢሳያስ ዓማ ክትሓቅቕ እያ ይበል፣ ዋላ ገለመለ ይበል፣ ላዕሊ ይበል ገምጠል ገማጠል ኣብ ውሽጢ ሓንቲ ንሱ ናይ ኢሳያስ ናይ ውሽጡ ናይ ልቡ ንወገኑ ገዲፍና፣ እቲ ዝኸይድ ነበረ ሕድሕድ ኩነታት ሽዑ ቅድድም ኣብታ ሓንቲ ልኡላውነት ሃገር እዩ ነይሩ ማለት እዩ። እቲ ድሕሪ 80 ተገብረ ግን፣ መቸም እቲ ወራራታት ናትና ከም ሰንሰለት እንድዩ መጺኡ ማለት ሃይለ ስላሴ ምስቶም ንዕኡ ዝዛመዱ ኣሜሪካ ኩኑ ዋላ እስራኤል ኩኑ ገለ ኩኑ እዚኣቶም ገይሩ፣ ዝገበረ ገይሩና ማለት እዩ ከም ትፈልጥዎ። ብድሕሪኡ ከዓ፣ ንዕኡ ከዓኒ ደርጊ መጺኡ ድማ ንዕኡ ደምሲሱ ድማ እንደገና ከዓ ካብኡ ዝገደደ ጉዕዞ ድማ ኣብ ልዕሊ ኤርትራ ከዓ ፈጺሙ ኣንዲዱና ማለት እዩ። እዚ ነገር እዚ ክመጽኣና ከሎ ንኩሉ ንገጥሞ ነርና። ግን ንሕና ደርጊ ብደምሳሲ ዝኾነ ደረጃ ምስ መጸ ንዓና ድማ ናብ ባርካና ናብ ሳሕልናን ምስ ተጸግዓና ክልቲአን ውድባት ማለት እዩ፣ ነተን ካልኦት ንኣሽቱ ኣብኡ ገዲፍካ ውሽጡ ክህልዋ ዝኽእላ፣ እቲ ኣመራርሓታት ናይ ሰውራ ኤርትራ ሽዑኡ ዘንባዕባዕ ኢሉ እዩ። ሽዑኡ፣ ነግፈረግ ኢሉ ማለት እዩ፣ ናብ ዋጋ ዕዳጋታት ክኣቱ፣ ባይታ ባይታ፣ ፍሑኽሑኽ ክብል ጀሚሩ ማለት እዩ። ኣብቲ እዋንቲ እዩ እቲ፣ ዓንተወይ ከም ገለ ልዒልና ነበርና ናይ 1 መስከረም ኮርስ፣ ብሽም ፖለቲካ እንታይ ካ ትብሎ ሂስቶሪካል ማቴሪያሊዝም and ፊሎሶፊካል እንታይ ይበሃል ዳያሌክቲካል ማቴሪያሊዝም ዝብል ዝጀመርናዮ ዝነበረ ኮርስ፣ ኣብቲ እዋንቲ እዩ ነይሩ ማለት እዩ። ኣብቲ እዋንቲ እቲ ወዲ ሰብ ዘይፈልጦ ሕጂ እንታይ ኣሎ፣ ንህዝባዊ ግንባር ከም ህዝባዊ ግንባር ፈልጣ፣ ንጀብሃ ከዓ ከም ተጋድሎ ሓርነት ኤርትራ ፈልጣ ማለት እዩ። ነተን ኣብ ውሽጣ ኮይነን ዝዝውራ ምስጢራውያን ማሕበራት ግን ኣይፈልጠንን እቲ ህዝብን፣ እቲ ህዝቢ እሞ ተወሳኺቱ ኣበይ ገጹ ንዑ ክፈልጥ፣ እቲ ተጋዳላይ ንባዕሉ እውን፣ ብተወሰነ ቁጽሪ ኣባልን ዝኾነ ወይ ብትሕን ትሕን ዝፈልጥ ተደይ ኮይኑ ነተን ውሽጣውያን ፓርትታት ኣይፈልጠንን እዩ። ዋላ ክሳብ ሕጂ እውን ዘደናግሩ ፈሊጦም፣ ኩሉ ሓደ እዩ ኢሎም ዝዛረቡ ኣለዉ። ዋላ እቲ ህዝባዊ ግንባር ነበረ ዋላ ህግደፍ ነበረ ኩሉ ሓደ እዩ። ሽዑ EPRP እዩ ዝበሃል ነይሩ እቲ ናይ ህዝባዊ ግንባር፣ ናይ ጀብሃ ከዓ ዕዮ ማሕበር እዩ ዝበሃል ነይሩ። እቶም ዝፈልጡ ድማ፣ ኣይዛረብዎን እዮም ዋላ ሕጂ እንተኾነ። ዋላ ሕጂ እንተኾነ ናዝ ዋላ እቶም ትሰምዑ ዘለኹም ኩልኩም ብሓበራ፣ ነዘን ምስጢራውያን ማሕበራት ሲ፣ ብዛዕባአን ዝዛረብ ካድር ኣባለን ከሎ ድዕ ዝበለ ኣባለን ከሎ ነይሩ። ብዛዕባአን ዝዛረብ ብዛዕባአን ዝገልጽ ዋላ ሓደ ኣይትረክብን ኢኻ። ከምዚ ኮይንና ኢና እኮ ተሃሲና ካልእ ማሕበር እኮ ውሽጢ ውሽጢ ከዓ ከምዚ ኢሉ ዝገብር ነይሩ እዩ ኢሉ ዝዛረብ ካብ መራሕቲ ይኹኑ ካብ ካድራት ኣይትረክብን ኢኻ። ብኻልእ ኣዘራርባ ትብለን ዘለኻ ኣብቲ ውሽጢ እዘን ውሽጣዊ ማሕበራት ዝነበራ ነቲ ሰውራ ይጎድኦ ነይረን ማለት ድዩ? ይጎድኦ ኣጥፍዮ ነው እምበር ይጎድኦ ጥራሕ ደይኮነሲ፣ እቲ ሃገራዊ ጉባኤታት ካልኣይ ሃገራዊ ጉባኤ ነይሩ። ሕጂ ንኣብነት ቀዳማይ ሃገራዊ ጉባኤ ተገይሩ ሰብ ድፈልጦ፣ ካልኣይ ኣብ ጀብሃ እየ ዝዛረብ ዘለኹ። ካልኣይ ሃገራዊ ጉባኤ ከዓ ተገይሩ ሰብ ድፈልጦ፣ ህዝቢ ዝተሳተፎ ማለት እዩ። ውሳኔታት ዘለዎ፣ ቅርጻ ዘለዎ፣ ኩሉ ትሕዝቶ ዘለዎ፣ መደብ ዘለዎ፣ እዚ ኩሉ ዝብለካ ዘለኹ ናይ ክፍሊ ትምህርቲ ዶ፣ ናይ ገለ ዶ፣ ናይ ሓረስቶት ዶ፣ ናይ ገለ ዶ፣ ናይ ወተሃደራዊ ቤት ጽሕፈት ዶ፣ ናይ ደቂ ኣንስትዮ ዶ፣ እዚ ኩሉ ናይ ክፍልታትን ዝነበረ ነጻን ሓውሲ ነጻን ኣወዳድባታት ዝነበረ ብምሉኡ ህዝቢ ድፈልጦ እዩ። እቲ ህዝቢ ዘይፈልጦ ፕሮግራም ናይተን ማሕበራት ግን ከዓ ኣብ ውሽጢ ኣሎ ማለት እዩ። እዚኣቶም፣ እዚ ኣብ ላዕሊ ዝግበር ኮሌክቲቭሊ ኩላህና ንፈልጦ ህዝቢ ኤርትራ ማለት እዩ። እቲ ብታሕቲ ዝግበር ግን ሰሌክቲቭሊ መሪፅካ ዝግበር ንዓይ ምሳይ ምስ መርገፀይ ዝኸዱ በዓል መን እዮም ተባሂሎም ዝገብርዎ ማለት እዩ። እዚኣቶም ሕጂ ነቲ ኦፊሻል ዝኾነ ኩሉ ህዝቢ ዝፈልጦ ኣወዳድባ ሃገራዊ ጉባኤታት ንዕኡ፣ ቫዮሌት ገይሮም እዮም ምስ ሶቪየት ድዩ ምስ ገለ ድዩ ኣብ ኣትላንታ ድዩ ኣብ ኢስት ጀርመን ድዩ ኣብ ሞስኮው ድዩ እዚኦም ዝቆራቆሱ በቲ ናይቲ ፓርቲ ፕላን፣ መደብ ዕዮ እዮም ዝኸዱ ማለት እዩ። ሕጂ እቲ ሓይልታትና ምስ ተሃርመ ምስ ተደፍአ ኣብ ባርካታት ምስ በጽሐ ኣብቲ እዋን እቲ ሃገራዊ ናጽነት ምምጻእ ኣይተራእዮምን። ሕጂ ክትዝቲ ከለኻ ናዝ ክትዝቲ ከለኻ ሓያል ኮንካ ክትዝቲ ከለኻ እዩ ጽቡቕ። ስምረት ዘድልየካ ድማ ክትዝቲ ከለኻ ምእንቲ ከይትስረቕ እዩ። ሓያል ኮንካ ክትዝቲ ማለት እዩ፣ ከይወስዱልካ ምእንቲ። እንድሕር ሕማቕ ምስ ኮንካ ትዝቲ ኮንካ፣ ምስ ተሃሰኻ ትዝቲ ኮንካ ግን ናብ ጎደሎ ፍታሕ ኢኻ ትኸይድ። ሽዑ እዩ እዚ ሕጂ ከብርህዎ ደይከኣሉ ሪጂናል ኣውቶኖሚ ዶ ገለመለ ዶ ኮንፌደሬሽን ዶ እንታይ ዶ ሃበስ ቀደሳት እቲ ኩሉ ዝግበር ብታሕት ታሕት እዚ ሕጂ በጨቕ በጨቕ እናበለ ዝዝረብ ዘሎ ቀደም እኮ ከምዚ ዝብል ነይሩ እዩ ኢሳያስ። ቀደም እኮ ከምዚ ኢሉ ዕዮ ማሕበር እኮ ከምዚ ዝበሃል ገለ ዝበሃል ዘሎ ሕጂ እንታይ እዩ ኣብ ስንፍና ዝገበሮ ጉዳያት እዩ ንሱ። ንዕኡ ንክዛረብዎ ግን ኣይከኣሉን። መራሕቶም ይኹኑ ዋላ ካድራቶም ይኹኑ ክዛረብዎ ኣይከኣሉን። ስለምንታይ? ሕማቓት ስለ ዝኾኑ፣ ካብ ሓጢኣቶም ክእረሙ ስለ ዘይደልዩ። ተቓላሳይ ካብ ሓጢኣቱ ክምለስ ኣለዎ። ንፉዕ ዝበሃል ዘይጋገ የለን ኣብ ዓለም ካባይ ጀሚርካ ማለት እዩ። ግን ተጋግየ ኣነ ጌጋ እዩ፣ እዚ ኸኣ እቲ ኣብዚ ሽግር እዚ ዘብጽሓና ኢለ ክዛረብ እንድሕር ክኢለ ግን እንታይ ይኸውን ማለት እዩ? ትራስት ቢልዲንግ ዝበሃል ሰብ ክኣምነኒ ይኽእል ማለት እዩ። ሰብ እንዳኣመነኒ ይኸይድ። ሕጂ እቲ ሽግር ዘሎ እንታይ እዩ ኮይኑ ዘሎ ማለት እዩ? ንኣምኖ መራሒ ስኢንና። ሓደ ካብቲ ስምረት ከምጽእ ዘይከኣለ ነጥቢ ሕጂ ሓደ ረቋሒ ነጥቢ ንሱ ንወዲ ከምኡን እዩ። ስለዚ እዚኣተን እየን እተን ከምኡ ዝገብራ ዝነበራ። እምበኣር እቲ ባህሪ ናይቲ ውግእ ክልቲኡ እቲ ዝሓተትካኒ ሕቶ ክመጽእ፣ እቲ ቀዳማይ ኣብ ውሽጢ ዓድና ውሽጢ ሃገርና ሙሉእ ነጻነትና ክኸውን ከሎ፣ እቲ ካልኣይ ግን በቲ ድፍኢት ዝገብሩልና ዝነበሩ ሶቭየቶም ይኹኑ ኣመሪካኦም ይኹኑ እሞ ድማ መሳርሒ ኮይኖም እቶም መራሕቲ ውድባት ናይተን ፓርትታት ድማ ዝገብርዎ ዝነበሩ ድማ ካሊእ ኔቸር ሒዙ ማለት እዩ። ስለዚ ኣብቲ ኮርስ ንሕና ንገብሮ ነበርና እዚ ደው ኢልና መኪትናሉ ኢና ብደይ ሰጋእ መጋእ ማለት እዩ። ንሃገርና ጠጠው ኢልና ንሃገራዊ ናጽነትና ከምኡ ዓይነት ምልክታት ከምጹ ከለዉ ደርጊ ሃገራዊ ዲሞክራሲያዊ ሰውራ የካይድ ኣሎ። ንሕና ድማ ሃገራዊ ዲሞክራሲያዊ ሰውራ ኢና ንካየድ። እዚ ክልቲኡ ዝጋራጮ ኣይኮነን። ሓደ ዓይነት ባህሪ ዘለዎ ስለ ዝኾነ ተዓራቒ እዩ ኢሎም እዮም ኣቕሪቦሞ። ነዚ ገስጋሲ ጠባያት ኣለዎ። እቲ ኮርስ እውን ኣብኡ ዘተኮረ እዩ ነይሩ። ኣብኡ ዘተኮረ እዩ ነይሩ ማለት እዩ። ኣብዚ ጉዳይ እዚ እዩ ኣሕመድ ናስር መጺኡ ሶቭየት ክመላለስ ከሎ ዝበልኩኻ፣ እዚ ትኸድዎ ዘለኹም ሶቭየት ሲ ኣኼባ ለይቲ ምድሪ እዩ ሽዑ ከማን። ለይቲ ኸኣ እቲ ናይ ገድሊ ነገር መብዛሕትኡ ኣኼባ ለይቲ እዩ። ሕጂ እንታይ ኢኹም ትገብሩ ዘለኹም? እንታይ እዩ እቲ ጉዳይ? ኢለ ሓቲተዮ ኣነ ሕጂ ሽዑ ጠጠው ኢለ። ዝምስክሩ ተጋደልቲ ኣለዉ ሕጂ እውን። እወ። እንታይ ኢሉ ንሱ? ኣይተረድኡናን ሶቭየት። ኣይተረድኡናን ኣለዉ። ሶቭየት ደኣ ተረዲእዎምሲ ንዓና ከረድኡና እዮም መጺኦም እምበር ንሕና ንሶቭየት ከነረድኦም ረኣዮ እቲ ተገላቢጦሽ። እምበኣር ተቐያይርና ንእሽተይ መዕለሊ ዶ ክዕልለካ ንእሽተይ ሓጻር? ወዲ ዓላዊ ትፈልጦ ዲኻ? እወ፣ ጸቢቐ። ወዲ ዓላዊ ሲ ኣብ ልሳንያ ትበሃል ባር ኣብ ጀርመኒ። ሕጂ ሓደ ከኣኒ ወዲ ወልዳት ንብሎ ከኣኒ ወዲ ዓዲ ሓበሻ እዩ፣ መስሓቕ እዩ፣ ወዲ ሃገረሰብ ኩን ኢሉ ማለት እዩ። ወዲ ዓላዊ ኸኣ ትፈልጦ ኢኻ፣ እቲ ኣነ ዝበለ ወዲ ከተማ እዩ ማለት እዩ። ሕጂ ኮፍ እዩ ድብል ኣብኡ ወዲ ዓላዊ ኩሉ ግዜ ስራሕ የብሉን፣ ኣብኡ መጽእ ዕልል፣ ዕላሉ እዩ ጥዑም እዩ። ኣነ ፈልጦም እየ ዋላ ካብ ኣስመራ፣ ንሱ ከም ፐርሰን ተደይፈለጠኒ ንኣሕዋቱ ፈልጠን፣ ዋላ ምሳይ ተዋስኦ ዝገበረት ሰበይቲ በዓልቲ ቤተይ ኮይና እውን ጽቡቓት ኣሕዋት እየን ነይረን፣ ግዲ የብልካን። እወ፣ ሕጂ ኣይተዘኻኽረና። እወ፣ ሕጂ ወዲ ዓላዊ ምጽእ ኢሉ ወዲ ወልዳት ሃገረሰብ ኢልዎ። ድሓር ወዲ ዓላዊ ግምጥል ኢሉ ርኢ ተበሮ ወዲ፣ ኣይ ወዲ ወልዳት ተቐያይርና እምበኣር ኢሉ። ሕጂ ንሶቭየት ንሕና ከነረድኦም ኢልካ እሞ ሕሰቦ። ሶቭየት ከረድኡና እዮም ጸዊዖምና ናብኡ። ስለዚ ንሕና ከምዚ ሽግር ወሪድና ኣሎ፣ እንታይ ንግበር እንተትበሃል፣ መን ድዩ ድዋግኦ? ባዕሉ እቲ ህዝብና እኮ እዩ ድዋግኦ ነይሩ። ተዋጊእዎ ኸኣ፣ ተዋጊእዎስ ወዲእዎ። ስዒርዎ ከማን። ስዒርዎም፣ ነዞም ኩሎም ምብራቖም ዘሎ፣ ምዕራቦም ዘሎ፣ ስዒርዎም ወዲእዎ። ስለዚ ነቲ ባዕሉ ዝዋግኦ ህዝቢ፣ ነቲ ባዕሉ ላዕልን ታሕትን ዝደኽሞ ህዝቢ፣ ንስኻ ባይታ ባይታ ዝኾነ ነገር ክትወዓዓለሉ ግቡእ ኣይኮነን። ክሕደት እዩ፣ እዚ ሃገራዊ ክሕደት። እዚ ሓደ ካብቲ ብግቡእ ዘይንበብ፣ ዘይንገር፣ ንህዝብና ክሳብ ሕጂ ኣቖሲልዎ ዘሎ፣ እንታይ ጭብጢ ኣለካ ዶ፣ እንታይ ከምዚ ኣለካ ዶ? ጭብጥን ፈረቓን መሊኡ እዩ ኣሎ፣ ዝኸድዎ ነበሩ። እሳቶም እዮም ጭብጢ ዘየቕርቡ እምበር። ኣሎ ድማ ኣብ ኢንተርነት ድማ ኣቕሪበ ነይረ ብኣሰና ሓደ ግዜ ድማ ኣለኩም ድማ እቲ ዝነበረ ርክባት ምስ ሶቪየት እንታይ እዩ ክትረኽብዎ ትኽእሉ ኢኹም። ሎሚ ሳላ ጉግል መሊኡ ኣሎ። ስለዚ እቲ ኔቸር ዝበልካዮ እዚ እዩ፣ ኣብ ክልተ እዩ ዝኽፈል ነይሩ ማለት እዩ። እዚ ከዓ እዩ ሓጢኣትካ ከይፈለጥካ፣ ታሪኽካ ብግቡእ ከየንበብካ፣ ከከም ቃሕ ዝበለካ እንዳኸድካ፣ ዳሕራይ ናብ ሸንኮለል ዘንብረካ ንዘለኣለም እዝን ወዲ ከምዝን እዩ ማለት እዩ። ክልቲአን ዘን ገድሊ ዳርጋ ብውሽጢ ኣተሓሕዘን፣ ወላ እቲ ንስኻትኩም ኮርስ ዝወሰድኩሞ ማቴሪያልስ ናብ ሶሻሊዝም ዘጸግዕ እዩ ነይሩ፣ እንተዘይተጋግየ፣ ወይ ኣብ ኮሙኒዝም ገዙ ጸግዒ ዝሕዝ ዝነበረ እዩ። ይኹን እምበር ብውሽጢ ውሽጢ ኸዓ ምስ ምዕራባውያን ርክብ ገብራ ነይረን። እዚ ዝግበር ዝነበረ እንተ ደኣ ሓቂ ኮይኑ፣ እቲ ክልተ ፊሎዞፊ ነንበይኑ ስለ ተጋራጫዊ ስለ ዝኾነ፣ ስለምንታይ እያ ናብ ሓደ ዕላማ ሒዘን ጠጠው ክብላ ዘይከኣላ? እተን ውድባት ማለትካ ድዩ? እወ። ወል እተን ውድባት እንታይ እዩ መስለካ? እቲ ሓደ እዚ ሶሻሊዝም ገለመለ ዝበሃል ከም ኮንሰፕት፣ ከም ሓደ ዓውዲ ትምህርቲ ወይ ፍልስፍና ከተጽንዖ ሕማቕ ኣይኮነ፣ ኣገዳሲ እዩ፣ ኣድላይ እዩ፣ ብዙሕ እዩ ዝጠቕመካ ድማ። ኣነ መጻሕፍቲ ናይ ሶሻሊዝም ኣይጎድኣንን፣ ጠቒሙኒ እምበር ኣይጎድኣንን፣ ንኽመዝን፣ ንኸጽንዕ፣ ንግርጭታት ክፈልጥ፣ ነዚ ኩሉ። ግን እዚ ክበሃል ከሎ እንታይ ይመስለካ? ብድብድቡ ሓደ ሰብ ሶሻሊዝም ከምዚ መዓስከር ሰይጣን ገይሩ ዝወስዶ ኣሎ። ከምኡ ኣይኮነን እቲ መጽሓፍቲ። It's up to you። ንስኻ ነቲ መጽሓፍቲ ኣንቢብካ ተረዲእካ፣ ምስ ምዕባለ ናይ ሕብረተሰብካ ከመይ ጌርካ ኣዛሚድካ ትጥቀመሉ እዩ እቲ እንታይ ዝበሃል። ምኽንያቱ ከምዚ ፍልስፍና እኮ እንታይ ማለት ይመስለካ? መምርሒ እንድዩ፣ ቪዥን እንድዩ። ሕጂ እቲ ቪዥን እቲ ንስኻ ከምዚ ክዳን ዓቐንካ ትኽደን፣ ደይ ዓቐንካ ትገድፎ፣ ከምኡ እዩ። ንሓደ ሰፋያይሲ ዓቐነይ ኣስፈየለይ ኢኻ ትብሎ እምበር፣ ናይ ሓደ ገዚፍ ሰብኣይ እንድሕር ንእሽተይ ኮንካ ስፈየለይ ኣይትብሎን ኢኻ። ወይ ጸቢብ ድማ ክትክደን ክትብል ከኣ ክትቀዶ ኣይኮንካን ማለት እዩ። ተጸበበ ቅደደካ፣ እንተገፍሐ ዕንቅፈካ እዩ። ስለዚ እንታይ ይኸውን ዘለዎ? ዝኾነ ይኹን መጽሓፍ ክትጥቀመሉ ከለኻ፣ ዋላ ናይ ምዕራባውያን ይኹን፣ ዋላ ናይ ኣሜሪካ ዝጸሓፍዎ ይኹን፣ ዋላ ናይ ኤውሮጳ ይኹን፣ ዋላ ናይ ምብራቓውያን ይኹን፣ ኣብ ዓድኻ ከመይ ጌርካ ትጥቀመሉ? ኣብ ዓድኻ ዘሎ ኣነባባር፣ ዓቐን፣ ደረጃ ምዕባለ ናይ ህዝብኻ፣ ንቕሓት ናይ ህዝብኻ፣ ባህሊ ናይ ህዝብኻ ክትርዳእ ኣለካ። ብኻልእ ኣዘራርባ እንታይ ይመስለካ ናብዚ ወይ ኩልኹም ሰማዕቲ፣ ህዝብናሲ ቅዋም ክትሰርሓሉ ከለኻ ማለት እዩ። ቅዋም ክትሰርሓሉ ከለኻሲ ከመይ ጌርካ ኢኻ ትሰርሓሉ? ናይ ፈረንሳ፣ ናይ ኣሜሪካ፣ ናይ ጀርመን ዲኻ ትሰርሓሉ? ናይ ኤርትራ ኢኻ ትሰርሓሉ? ሓው ረድኢ፣ ህዝቢ ኤርትራ ቅዋም ዘይፈልጥ ኣይኮነን። ካብ ፈረንሳ ኣየድልዮን እዩ፣ ካብ ጀርመን ኣየድልዮን እዩ፣ ካብ ኢትዮጵያ ኣየድልዮን እዩ። ህዝቢ ኤርትራ 400 ዓመት ቅድሚ ዓዲ እንግሊዝ ናታ ሕጊ ምፍትሓ፣ ህዝቢ ኤርትራ ኣብ ትሕቲ ገረብ ኮይኑ ሕጊ እንዳባ ገይሩ ዝፈትሕን ዝፈርድን ዝነበረ እዩ። ናይ ፔናልቲ ኮድ ነይሩ፣ ናይ ሞት ነይሩ። እሱ ሕሉፍ ሓሊፉ ሲ ናይ ምዝራዕ ከማን ሕጊ ነይርዎ እዩ። ህዝቢ ኤርትራ ብሕጊ ተቐይዱ ዝኸይድ ሰብ ምንባሩ ክትርስዖ የብልካን። እዚ ሕጂ ዓለም ኣምጺእወልካ ቅዋም ዝበሃል ዘሎ፣ እቲ ቅዋምቲ ጉሒፎም በቲ ሕጊ እንዳባ ከማን እንተዘምጽዎ ብዝበለጸን ዝደመቐን ኣካይዳ ምኸደ ነይሩ ብላኒ። ጽቡቕ እሞ ተሰማሚዕና እኮ። ሕራይ እምበኣር። ኣብኡ ኢኻ ዘለኻ እኮ ማለት እዩ። ኣነ እኮ ከምኡ እየ ዝብል ዘለኹ። ተረዲእካኒ ዶ? ኣነ ዝብል ዘለኹ እኮ እንታይ እየ ዝብለካ ዘለኹ? ንህዝብና ክትጽሕፈሉ እንድሕር ኮንካ እብለካ ኣለኹ። ካብቲ ናቱ ኣነባባር፣ ካብቲ ናቱ ዝነበረ ሕጊ እንዳባታት ትነቅል እሞ፣ ንኣብነት እንድሕር እስኻ ናይ ቅዋም ሰብ ኮንካ፣ ንኤርትራ ኩለን ዝተፈላለየ ብሄራት፣ ብሄረሰባት ኣለና፣ ዝተፈላለየ ቋንቋ ኣለና፣ ዝተፈላለየ ትሕዝቶ መሬት ኣለና፣ ገሌና ብጉስነት ንነብር፣ ገሌና ብመሬት ንነብር፣ እዚ ኣለና ማለት እዩ። ሕጂ እንተ ደኣ ክትጽሕፍ ኮንካ፣ እቲ ዝጽሕፍ ሰብ እንታይ እዩ ክገብር ዘሎ ማለት እዩ? ነተን ኩለን ኣውራጃታት ዘለዋ ይበጽሐን፣ ክርእየን ኣለዎ። ኣጋባብ ማእቶት፣ እቲ ቁጠባዊ ሰረት ናይቲ እዚኣ ሃገር ሰጊርና እንዲና ከይድና ሕጂ ሓው ረድኢ፣ እዛ ብዛዕባ ቅዋም ሰጊርና ከይድና፣ ነዊሕ ኢና ከይድና። ካብቲ ታሪኽና ከተዘንብለና እያ፣ ምኽንያቱ ርእሱ ዘኽኣለት ሕቶታት ዘለዋ እያ። ኣነ ዝብል ዘለኹ ግን እቲ ማቴሪያሊዝም ናይ በዓል ማርክስን ሌኒን ኣብ ሜዳ ዝምህርዎ ዝነበሩ ዋላ ንስኻትኩም ትወስድዎ ነበርኩም ኮርስ እንተ ደኣ ናብኡ ናብ ናይ ሶሻሊዝም ዓይነት መንገዲ ዝኸይድ ኮይኑ፣ ክሳብ ሕጂ ኣብዚ ንሕና ኣብ ኤርትራ ዝረኣናዮ፣ እቲ ናቱ ትምህርቲ እቲ ሶሻሊዝም ዲክቴተርሺፕ ደኣ ፈጢሩላ እምበር ሶሻል ዲሞክራሲ ኣይፈጠረን። ዋይ? ንሱ ኣይኮነን ኣባኢሱና። እቲ ሶሻሊዝም ዝብል ዘረባ ወይ ከዓ እቲ ካፒታሊዝም ዝበሃል ዘረባ ኣይኮነን ኣብ ሽግር ኣእትዩና። እንድሕር ክንሪኦ ኮይንና እየ ዝብለካ ዘለኹ። ንዓና ኣብ ሽግር ዘእተወና፣ ዋላ ናይ ሶሻሊዝም ጽልዋ መንገዲ ንውሰድ፣ ዋላ ናይ ካፒታሊዝም ንውሰድ፣ ብዘየገድስ ኣነነት፣ ውድባዊ ኣነነት እዩ ንዓና ኣብ ጸገም ኣእትዩና። ስለዚ ኣነ ክህሉ ኣለኒ ጥራሕ እንድሕር ትብል ኮንካ፣ እንድሕር ኔጎሽየት ክትገብር ዘይትኽእል ኮንካ፣ መጀመርያ ምስ ነብስኻ ኢኻ ትዝቲ። መጀመርያ፣ ወዲ ሰብ ናቱ ኣእምሮ ኤማንሲፔት ክገብር ኣለዎ። ናቱ ኣእምሮ ነጻ ከም ትኸውን ክገብር ኣለዎ። ካብቲ ዝተፈላለየ ሕርኽራኽ ድሑር ኣተሓሳስባታት፣ እንተ ደኣ ናይ ወገን ኣልይዎ ኮይኑ፣ እንተ ደኣ ናይ ሃይማኖት ኣልይዎ ኮይኑ፣ እንተ ደኣ ናይ ዝኾነ ይኹን ድሑር ዝንባሌታት ኣልይዎ ኮይኑ፣ ናይ በለጽ፣ ናይ ገለ፣ እዚ ናብ ዝተሓተ ደረጃ እንተወሓደ ሕኸኽ ኣቢሉ ክድርብዮ እኳ ምናልባት ዘይከኣል እንተኾነ፣ ካብ ዝንባሌ ነጻ ዝኾነ ሰብ የለን። ቅድሚ ሕጂ እውን ጽሒፈዮ ነይረ ንዕኡ ኣብዚ ቀረባ እዋን። ግን እንድሕር ክትመርሕ ኮንካ፣ ከተካይድ ኮንካ፣ ነቲ ዝንባሌ ናትካ ታሕቲ ከም ዝወርድ ክትገብሮ ኣለካ፣ ክትዝቲ እንድሕር ኮንካ ምስ ካልኦት። ስለዚ ንሕና ምዝታይ ንፈልጥ እንታይ ኢና፣ ውድባትና ምዝታይ ትፈልጣ እንታይ እየን፣ ምስ ነብሰን ዘይኮና፣ ነብሰን ነጻ ገይረን ምስ ነብሰን፣ ምስ ኣካለን፣ ምስ ሓወን፣ ምስቲ ካልኣይ ውድብ ናተን፣ ምስ ሳልሳይ ውድብ ናተን ዘይኮና ዝፈልጣ፣ ምስ ኪንኡ ኣብ ካልእ ሃገር ዘሎ መንግስቲ ወይ ውድብ ይዝትያ ማለት እዩ። ሕጂ ኣዲኣ ገዲፋስ ሓትናኣ ትናፍቕ ድብል ኣዘራርባ እዚ እዩ ማለት እዩ። ስለዚ ንሕና ሕጂ እቲ ዝጎድኣና እቲ ዝሓዝናዮ ፍልስፍና ኣይኮነን እምበር፣ ንሱ ደኣ ዋላ ሕጂ ኢሳያስ ሓንሳእ ምስ ሶቭየት ይኸውን፣ ሓንሳእ ምስ ኢራን ይኸውን፣ ሓንሳእ እንተደለየ ኸኣ ምስ ኣሜሪካ ይነብር ቀደም፣ እንደገና ከተመሊሱ ናብኦም መጾም። ሕጂ እሱ ኣይኮነን እቲ ዘባእሰና ዘሎ። ክንሪኦ እንድሕር ኮይንና፣ ናትና ናይ ጀብሃ ነበሩ እውን ጽልዋ ናይ ሶቭየት ስለ ዝነበሮም ገለመለ ኣይኮነን። ብደረጃ ዓዶም ግን ምስ ደቂ ዓዶም ክዝትዩ ስለ ዘይከኣሉ፣ ክለዋወጡ፣ ክህቡን ክወስዱን ስለ ዘይከኣሉ፣ እንካ ዘይብል ሃባ መን ኣልመዶ ትብል ኣብ ቀረባ ግዜ ዝደረስኳ፣ ሓደ ወርሒ ደይትገብር እውን ኣላ ማለት እዩ። ንዕኡ ትጠቅስ ማለት እዩ። ክትዝቲ ከለኻ ክትህብ ኣለካ፣ ምእንቲ ክትወስድ እንድሕር ትደሊ ኮንካ። እዚ ድማ ቅድም ምስ ደቂ ዓድኻ ኢኻ ትገብሮ። እዚ ኸዓ፣ እዚ ዘለናዮ መድረኽ ንባዕሉ እሱ ዝጸልበና ኣሎ። እዚ ሕጂ ዘለናዮ ዘመን። ደቂ ዓድኻ ክትብል ከ ህዝብኻ ማለትካ ዲኻ? ደቂ ሃገርካ ማለት እየ፣ ኖ? እወ። እዚ ከምኡ እዩ። ንሕና ዓድና እንዲና ንብላ እታ ኤርትራ። ሕጂ ምስ ደቂ ሃገርካ ክትዝቲ ኣለካ ማለት እየ። ሕጂ፣ እዚ ሕጂ ዘለናዮ መድረኽ እውን ንሕና ምስ ደቂ ሃገርና ኢና ክንዝቲ እሱ ጠልበና ኣሎ። ሕጂ ከማን ንዑ ክንምልሽ እኮ ኢና ምኽኣል ስኢንና ዘለና ሕጂ ናዝ። ሕጂ ዓለም ክትሪኣ ከለኻሲ፣ ጠፊኡ እኮ እቲ ሶሻሊዝምኒ እቲ ገለ ዝበሃል ኩሎም ኣብ ሓደ ግሎባል ሞኖፖሊ ካፒታሊዝም ኣለዉ። ዋላ ሩሲኦም፣ ዋላ ቻይናኦም፣ ዋላ ሓደ ፓርቲ ሃለዎም፣ እቲ ሞኖፖሊ ካፒታሊዝም ኣብኡ ዝኸይድ ዘሎ። True። ቁጠባ ክትሪኦ ከለኻ። እወ። ኣብ ምዕራብ ዘሎ እውን ክትሪኦ ከለኻ፣ ኣብ ሓደ within one monopoly capitalism፣ እዚ ኩሉ ትሪኦ ዘለኻ ሽግር ናይ ዓለም ኮፍ ኢሉ እናሃለካ። ሓቂ። ስለዚ ንሕና ድማ እሱ ኣይኮነን ኣባኢሱና። ምኽንያቱ እሱ እቲ ዲስቶርሽን፣ ከምዚ ሕጂ ንስኻ ዘቕረብካለይ ሕቶ፣ እዚኦም ሶቭየት ስለ ዝድግፉ፣ እዚኦም ከኣ ኣሜሪካ ስለ ዝድግፉ ዝብል ኣዘራርባ፣ እዚ ስቕ ኢልካ ገለመለ ዝብል ኣዘራርባ ዲስቶርት ክገብሩ ነቲ ቃልሲ ከበላሽዉ ዝዛረብዎ እዮም። ከኽፍኡኻ ከለዉ ድብልዎ እዮም እምበር፣ ናይ ብሓቂ ተረዲእዎም ዝዛረብዎ ኣይኮነን። ብናትካ ርእይቶ ኣብ መንጎ እዞም ክልተ ሰውራታት፣ እዞም ክልተ ዓበይቲ ሰውራታት እዚአን ኣይዲዮሎጂካል ፍልልይ ነይሩ ዶ ትብሎ? እንተዘይልዩ፣ ስለምንታይ እዮም ኣብ ዓቢ ውግእ ኣትየን ኣብ 80ታት? እዞም መን ንመን? ጀብሃን ሻዕብያን? ጀብሃን ሻዕብያን። እወ፣ they were not፣ ከምዚ ዝብለካ፣ ምስ ነብሶም ዝዝትዩ ኣካላት ስለ ዘይነበሩ። ሓደ ነቲ ሓደ ሊኩዴት ክገብሮ ስለ ዝኾነ ዕላምኡ፣ ምስ ነብሶም ዘሎ ግርጭት ክንዲ ዝፈትሑ፣ ብኻልኦት ተላኢኾም ነቲ ሓደ፣ ሕጂ ንኣብነት፣ ብሶቭየት ዝተላእኸ እንድሕር ኮይኑ፣ ጽልዋ ጀብሃ ናይ ሻዕብያ እንድሕር ኮይና፣ እባ ናይ ጀብሃ እንድሕር ኮይና፣ ብሶቭየት ተላእከት እንድሕር ኮይና፣ ጀብሃ ክትህሉ የብላ፣ እባ ሻዕብያ ክትህሉ የብላን ማለት እዩ። ሻዕብያ ድማ እንተ ደኣ ብኣሜሪካ ኮይና ትለኣኽ ኣላ ኮይና፣ ዓማ ክትሓቅቕ ኣለዋ ማለት እዩ፣ ጀብሃ ክትሓቅቕ ኣለዋ ማለት እዩ። እዚ ትሕዝቶ እዚ ሒዝካ ሓደ ሃገራዊ ዲሞክራሲያዊ ሰውራ ወይ ከዓ ሓደ ዲሞክራቲክ ዝኾነ ሃገር ክትፈጥር ኣይትኽእልን ኢኻ። ሕጂ እቲ ህዝብና እንታይ ኮይኑ ማለት እዩ? ድሮ ምስ ምልኪ ተላልዩ ሜዳ እምበር ምስ ዲሞክራሲ ኣይኮነን ተላልዩ። ትርዳእኒ ኣለኻ? ምስ ምልኪ ተላልዩ። ምስ ምልኪ ምልላይ ከዓ እንታይ ማለት እዩ? ኣነ ጥራይ ክህሉ ኣለኒ ዝብል እዩ። ከምኡ ከዓ ኮይኑ፣ ከምኡ ኮይኑ ሕጂ እንታይ ኮይኑ ማለት እዩ? እዚ ሕጂ ዘለና ስርዓት ኣብ ኣስመራ ሕጂ እንታይ ኮይኑ ማለት እዩ? ዴሞክራሲ ዝበሃል ነገር ሕጂ ግዜኡ ኣይኮነን እንዳበለ እዩ ዝሰብኽ ነይሩ ኣብ ሜዳ ኮይኑ። ዋ፣ መዓስ ደኣ ግዜኡ? ኣነ ንስኻን ሕጂ ዲሞክራሲ እንድሕር ደይተለማሚድና ሲ ኣብ ኣስመራ ዲሞክራሲያዊ ስርዓት ክንተክል ንኽእል? ኢምፖሲብል። ኢምፖሲብል። ስለዚ ንሕና ሕጂ ደንበ ተቃውሞ ዘለና ኣብዚ ኩላትና እንድሕር ዲሞክራሲ ኤክሰርሳይዝ ደይጌርና፣ እንድሕር ዲሞክራሲ ደይተለማሚድና፣ እንድሕር እንካን ሃባን ደይተባሃሂልና፣ ከይድና ጽባሕ ንግሆ መተካእታ ናይዚ ህግደፍ ዝጠፍእ ዘሎ ክንከውን ንኽእል። ወንጮ እንተቐምደልካዮ ወንጮ ጥራሕ እዩ ዝኸውን። ከምኡ ከይመጸና እውን ሕጂ ኣብ ግምት እናእተና ክንከይድ ኣለና። ከምኡ ሓደ ካብቲ ክመጽእ ዝኽእል ፖሲቢሊቲ እዩ። ራይት። ድሕሪ ዕረፍቲ ብዛዕባ ተጋድሎ ሓርነት ኤርትራ ከመይ ስለምንታይን ፋሕፋሕ ከም ዝበለት ክንዛረብ ኢና ክቡራን ሰማዕቲ። ሕጂ ግን ናይ ሰማዕቲ ዕድል ብ902-494-2487 ደዊልኩም ምስ ሓውና ረዲእ ሕቶኹም ርእይቶኹም ኣቕርቡ። መርሓባ፣ ኣብ ላይን ዘለኻ መን ክብል? መርሓባ። መርሓባ። እዛ ድምፂ ፈልጣ እየ። ኣኖ ትፈልጣ ኢኻ። ካፖ። ከመይ፣ ደሓን ዶ? ደሓን፣ ደሓን። ግርም፣ ግርም። ሰላም ንዓኻ፣ ንጋሻኻ፣ ንሰማዕቲ። ከመይ ቀኒኹም? ኣማን። ኣቶ ረዲእ፣ ከመይ ኣለኻ? መርሓባ፣ ጽቡቕ፣ ከመይ ትኸውን? ግርም፣ ግርም። ጸጋዝኣብ፣ ሓይለኣብ። ሓይለኣብ ጸጋይ ይበሃል። እዚ ሰላም ዝብለካ ዘሎ። ኦኬ፣ ሓይለኣብ ሰላም። ያ፣ ግርም። ደሓን ኣብታ ናብራ ዕብየት ከኣ ነይረ። ኦ፣ ግርም፣ ግርም። ዘመድ ኢኻ እሞ። እሞ፣ ኣዝማድ፣ ቀረባ ኣዝማድ። Anyway፣ ኣነ እቲ፣ I don't know፣ ተዛሪብካላ ትኸውን ወላ ኣይተዛረብካላን ኣይፈልጥን እምበር፣ ሓንቲ ነገር ኩሉ ግዜ ሕርሕር ትብለኒ ነገር ኣላ እንድያ። ብመጀመርያ ኣብቲ ናይ ካሪክለም ኣብ ምድላው ኔርካ ዶ ኣይነበርካን? ኣብቲ ናይ ክፍሊ ትምህርቲ? እወ፣ ነይረ። ኦኬ፣ ኔርካ። እወ። ምናልባሽ ኢለ። ሕጂ ሲ፣ ከመይ ዝበለ ታሽሙ ኣዳሊኹም ኔርኩም? ዳርጋ ተቐባልነት እውን ረኺቡ ነይሩ። ስለምንታይ ዘይተተርጎመ፣ ማለት ኣብ ፕራክቲስ ዘይወዓለ? መኸልከሊኡ ምኽንያት እንታይ እዩ? እቲ ትምህርቲ ዲኻ? ብፍላይ ኣብቲ ናይ ቋንቋ ትግረ ዝነበረ። ነቲ ትምህርቲ ዲኻ? ናይ ክፍሊ ትምህርቲ እወ። እሞ ነቲ ትምህርቲ ዲኻ ዘይተተግበረ ትብሎ ዘለኻ? ኖ፣ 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 ነቲ ካሪክሉማት ኣዳሊኹሞ ዝነበርኩም፣ ብፍላይ ብቋንቋ ትግረ። ናይ ትግረ ዲኻ ትብል ዘለኻ? እወ። እወ፣ እወ። ኦኬ፣ ብራቮ፣ ሓቅኻ። እሱ ተዳልዩ፣ ናይ ትግረ ዳልዮም፣ ደሓር እንታይ ኮይኑ፣ ብደረጃ ሃገራዊ ጉባኤ ከም ሜድዩም ኦፍ ኢንስትራክሽን ቅቡል ኣይነበረን እዮም ኢሎምና። ባዕልና ብኢደ ወነና ኢና ጌርናዮ። ንሕና ቁሩብ ድማ ንሕና ክስታይ ኔርና። ቁሩብ ቅሕ ዝበለና ንገብር ኔርና። ናይ ትግረ ከም ስርዓት ተዳልዩ ትርጉም ብቐጥታ ካብቲ ትግርኛ ዝተርጎምናዮ ብዓረብን ብትግርኛን ተዳልዩ እንድዩ። ካብኡ ተተርጎመ ሕጂ ብትግረ ምስ ተገብረ፣ ምስ ገበሮ ክንገብር ኣለና። ብፍቓድና ኢና ንሕና ብደረጃ ሃገራዊ ጉባኤ ዘይኮነስ ብፍቓድና ኢና ጌርናዮ። እወ። ሕጂ ንሳቶም እንታይ ኢሎምና፣ እዚ ብሕጊ፣ ብሃገራዊ ጉባኤ ፍቑድ ስለ ዘይኮነ፣ ኣብኡ ስለ ዘየለ ክኸውን ኣይክእልን ኢሎም፣ ጠጠው ነቲ መጽሓፍቲ ንዕበይ ከም ዘርበይዎ ማለት እዩ እምበር፣ ከምኡ ክገብሮ እውን ዋላ እውን እንተዘይተፈቕደ ኣብ ሃገራዊ ጉባኤ ክትሪኦ ከለኻሲ፣ ብትግረ ንኸንብብ ዝደልየሲ እንተተማሃረሉ ጽቡቕ ምኾነ ነይሩ። ድሕሪ ሕጂ እውን ክንገብር እንድሕር ኮይንና ሕጂ ኩለን ብሄራት እኮ፣ ብሄረሰባት እኮ ብቋንቋአን እንተገይረናልና ጽቡቕ ማለት እዩ። ቋንቋአን ሜንቴን ገብራ ይመሃራሉ ብላሉ ዋላ ሓንቲ ይነበረን። ግን እቲ ዝወሰድዎ ስጉምቲ እሶም ብደረጃ እታ ናይ ሃገራዊ ጉባኤ ጥራይ ወሲዶም ጠጠው ኣቢሎማ፣ ስልጣን ስለ ዘለዎም ከዓ ጠጠው ኣቢሎማ ማለት እዩ። ካብኡ ንላዕሊ ንሕና ዋላ ሓንቲ ክንገብር ኣይከኣልና፣ ክንገብር ኣይንኽእልን ኢና ማለት እዩ። ባዕልና ኢና ብኢደ ወነና ኢና ጌርናዮ። እወ፣ ዳርጋ 100 ካብ 100 ፍሉጥ ኣፍልጡ ማለት እዩ። ኩሉ ኣፍልጦ ነርኒ ክብል ኣይደልን እየ፣ ግን ቁሩብ፣ you know፣ ጎደሎ ካብኡ ኣፍልጦ ነርኒ እዩ። ዳርጋ ብዙሓት እውን ልክዕ ከምዚ ትብሎ ዘለኻ እዚ፣ you know፣ ዝነበርናሉ ኩነታት ኣብቲ ውድብ ሓደ ሓደ ግዜስ ምናልባት ሕጂ ኮንካ ክትሪኦ ከለኻ፣ ገለ ዶኾን ንስጉም ዶ ነርና፣ ንቕድም ዶኾን ዶ ነርና ካብቲ ኩሉ ገለ እውን እንዳልካ ነብስኻ ትሓተሉ እዋናት መጽእ እንድዩ። ግን ከም ኣቀራርባ ኣነ ብነብሰይ ኣብቲ ግዜ እቲ ይኹን ዋላ ሕጂ እውን እንተኾነ፣ 100 ካብ 100 ሓላፍነት እውን እንተዝህልወኒ እዚ ኣፕሩቭ ምገበርክዎ ነይረ። እወ፣ ጽቡቕ ኣለኻ። እወ፣ ምኽንያቱ ሓደ፣ ኣብቲ ናይ ቋንቋ ኣብ ካልእ ዳ ከይንኣቱ እምበሪ፣ ቋንቋ ትግረ እቲ ዝበዝሐ ህዝቢ ዝዛረበሉ ኣብ ሃገርና እዩ። ምዕቡል ኢኻ፣ ዘይምዕቡል ኣይኮነን። ልክዕ ከምቲ ናይ ግእዝ ፊደላት ዘለዎ ብዙሕ ዝንበብ እዩ። ሕጂ ምናልባት እታ ምኽልካልሲ፣ ምስቲ ካራክተርስ ወይ ድማ እቲ ናይ፣ you know፣ ናይ ፊደላት ምስኡ ዝተዛመደ ድኾን ይኸውን ወይ ምስ ካልእ ናይ ሃይማኖት ዋላ ወደበር ከምኡ ዓይነት ከምኡ ድኾን መስለክ ይኸውን። ኖ፣ ኖ፣ እንታይ መስለካ ሓይለ ኣብ ንሳቶም ዝወሰድዎ ሜካኒካል፣ ኣብኡ ከሎ ሜካኒካል ምሽ ኣለካ፣ ኣብ ሃገረ ጉባኤ ስለ ዘይጸደቐ ከም ኦፊሻል ላንጉጅ ገለ መለ ኢሎም ሲ ብዓይኒ ከምኡ እዮም ሪኦሞ እምበሪ ብዓይኒ ዴሞክራቲክ ራይትስ ናይ ብሄረሰባት ኣይኮኑን ሪኦሞ። ሕጂ፣ ዋላ ትግርኛ ኩን እውን እኮ፣ ብዙሕ ህዝቢ ስለ ዝዛረቦ ዋላ ገለ መለ ጥራይ ዘይኮነሲ እቲ ዴሞክራሲ ዋላ ነቲ ውሑድ ህዝቢ ዘሎ እውን ዋላ ናይ ኩናማ ድዩ ዋላ ናይ ናራ ዋላ ናይ ዝኾነ ይኹን እኮ ብቋንቁኡ ክዛረብ ብሽም ብዙሓት እዮም እዚኦም ዝዛረቡ ኢልና ኣይኮናን። ሕጂ ዴሞክራቲክ ራይት ክንህብ ብሽም ይግብኦም እዩ፣ መሰሎም እዩ። ሕጂ እቲ ዝኾነ ራይት ናይ ቋንቋኻ ምምዕባል፣ ናይ ቋንቋ ብቋንቋኻ ክትመሃር ተደሊኻ ብቋንቋኻ ምምሃር ገለ እዩ። ኦፊሻል ላንጉጅ ድማ ካልእ ርእሱ ዝኸኣለ ናይ ቅዋም መሰል እዩ ማለት እዩ። ነቲ ሃገር፣ ኣየኖት እዮም ደዋፅኡና፣ ኣብዚ ዘለናዮ ደረጃ ምዕባለ ሲ ንኩላህና ከራኽቡና ዝኽእሉ ቋንቋታት ኣየኖት እዮም፣ ኢልካ ኢኻ ድሓራይ እዚኦም እዮም ከራኽቡና ዝኽእሉ ኢልካ ትውስን ማለት እዩ። ኣብ ገለ ሃገራት ሕጂ ናይ ዓደን ዘይኮነ ቋንቋ እውን ገብራ እየን። እንግሊዝ ገብራ፣ በዓል ህንዲ ሕጂ እንግሊዝ ከም ኦፊሻል ጥቀመሉ። ቋንቋኦም ናይ ዓዶም ኣይኮነን። ግን ንኩሎም ግን፣ ታሪክ ብደምፅኦ መግዛእቲ ናይ 200-300 ዓመት ናይ እንግሊዝ ንኩሎም ከረዳድኦም ስለ ዝኽእል ምዕቡል ስለ ዝኾነ ተቐቢሎሞ ማለት እዩ፣ ገብርዎ ማለት እዩ። ኣብ ሓደ ደረጃ ምዕባለ እውን ምናልባት ኣየድልየናን ኢሎም ከዓ ክድርብይዎ ክእሉ። ሕጂ እንታይ እዩ ናይ ቅዋም ነገር ዝድርበን ዝውሰኽን ዘለዎ ትሰማማዓሉን ዘይትሰማማዓሉን መድረኽ ድፈቕዶን ዘይፈቕዶን እንዳበልካ ኢኻ ትኸይድ። That's why ኣብኡ ኣመንድመንትስ ፍቑድ ከም ምዃኑ ኢልካ ተጽድቕ፣ ማለት እዩ። ስለዚ እቲ ከምዚ ሕጂ ዝበልካዮ ንስኻ ንሰማማዕ ኢና ማለት እዩ። ጥራሕ ኣይግፍሖ እየ ዘለኹ፣ ይውስኸሉ እየ ዘለኹ እምበር፣ ዝኾነ ይኹን ቋንቋ ክፍቀዶ ይግባእ። ግን ንሕና ሕጂ እንታይ ሓደ ነገር ድማ፣ ኣብ ሕጋውነት ከተጽድቆ ድማ የድልየካ እዩ ንሓደ ነገር። ንኣብነት፣ እዚ መጽ-፣ ንሕና ጽሒፍናዮ፣ ጽሒፍና፣ ጽሒፍና ምስ ቀረብናዮ፣ እዚ ግዳ ደይትርእይዎ፣ ኣብ ጉባኤ ዝመጽእ ዘሎ፣ ሳልሳይ ሃገራዊ ጉባኤ ይኹን ገለ ይኹን ዝመጽእ ዘሎ ሲ ኣብ ክትዕ ክኣትወና ንደሊ ኣለና። ሰብ ብቋንቋኡ ክመሃር፣ ዝኾነ ብሄረሰብ ብቋንቋኡ ክመሃር፣ ዝብል ኣረኣእያ ኣለና። እዚ ከዓ ዴሞክራቲክ ራይት እዩ። ስለዚ ባይቶና ነዚ ክመያየጠሉ ኣለዎ ኢልና ከዓ ንሕና በጋባብ ኣይኮንናን ኣብኡ ደረጃ ምዕባለ ስለ ዘይበጻሕና ስቕ ኢልና ኢና ነቕርብ። ካሕሪ በለና ከምዚ ክኸውን ኣለዎ እምበር ኢልና ነቕርብ። ቁሩብ ንቕድሚት ከም ትበልካያ ሲ ቁሩብ ጸደፍደፍ ንብል ነርና ማለት እዩ። ተሃዋኽ ነርና ማለት እዩ። ኦራይት። መሊስልካ ዶ? እዋ፣ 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 እዋ። ኣነስ ናቱ ተኣሽሙ ዝያዳ ኣብኡ ስለ ዝነበረ፣ ክፍሊ ትምህርቲ ስለ ዝነበረ፣ ቁሩብ ካብቲ ናተይ ልዕል ዝበለ ተኣሽሙ ክገልጽ፣ ነቲ ህዝቢ እውን ከፍልጦን ማለት እዩ። እቲ ሕቶ መፅኡ እምበር ካልእ ኣይኮነን። ንዓይነ ግን ዓጊበላ እየ። ጽቡቕ ሕቶ እዩ ነይሩ እኮ። ያ። ኦኬ። ዓጊበላ እየ ተመልሱ። Thank you. 88.1 3KDU ቮይስ ኦፍ ኤሪትሪያ ቃለ መጠየቕ ምስ ሓው ረዲ ክፍለ ሰዓት ናይ ሕቶን ርእይቶን። We have another 5 minutes. Call us at 902-494-2487. ከማል የናዝ። ከማል ሓንሳ እስከ ጽንሓኒ። ኣብ ላይን ሕጂ ዘእተኹኻ መን ክብል? ኣነ ሕድራይ። ሕድራይ ከማል ኣሎ ቅድሜኻ ጽበየኒ ዶ? ኦኬ። ኦራይት። መርሓባ ከማል። መርሓባ ናዝ፣ ሰላም ንኹሉ። ኣማን። ሰላም ከኣ ንሓውናን ብጻይናን ረዲ ክፍለ ባሻይ ኣብ ቃልስታት ዝገበሮ ኣበርክቶታት ዳርጋ ኣብቲ ቃልሲ ብሓንሳብ ኢና ኔርና። ማለት ናይ ሓደ ጋርደን ፍላወርስ ከኣ ኢና። ብዝተፈላለየ ግዜ ኩሉ ዝጽሕፎን ቀሪቡ ዝህቦ መግለጽን ብጣዕሚ ከመስግኖ ይፈቱ። ኢል ከም ዘለዎ ከኣ የተባብዖ። ብሕቶይ ግን ሓንቲ ጠቒሱ ነይሩ ከም ኣገዳሲት ጉዳይ። ምኽንያቱ እቶም ተቓለስቲ ንበል ወይ እቲ ሰውራ ኤርትራ ሲ ክንዲ ናይ ውሽጡ ወናይ ህዝቡ ናይ ሃገሩ ዘጽንዕ ሲ ኣብ ካልእ ጉዳያት ናይ ካልእ ወፂኡ ማለት እዩ። ሕጂ እንታይ ማለት እየ፣ ከም ህዝቢ ኤርትራ ወይ ከም ተቓለስቲ ናይ ሰውራ ኤርትራ መጠን ሲ ልምድና፣ ሕግና፣ ሕጊ እንዳባና፣ እዚ ኩሉ ንኤርትራ ዘሎ ውሽጣዊ ሕግታት ይኹን ልምድታትን ባህልን መጀመርያ ንዑ ከየጽናዕና ስለ ዝሓለፍና ኣብቲ ናይ ኮሙኒዝም ወይ ሶሻሊዝም ዝብል ስለ ዝኣተና ከም ሓደ ናብ ቃልሲ ዝገበርናዮ ጌጋታት ኮይኑ ንዓይ እውን ይርድኣኒ። ስለዚ ከም ኣበሃህልኡ እንተ ደኣ ኮይኑስ እቲ ውሽጣዊ ትሕዝቶና ወይ ታሪኽና ቅድም ከነጽንዕ ነይሩና እዩ ዝብል ዘሎ መስለኒ። እሞ ንዑ ከይገበርናዮ ስለ ዝሓለፍና ዲና ኣብቲ ጌጋታት ኣቲና? እያ እታ ሕቶይ። ቅድም ናይ ሃገርና ውሽጣዊ ጉዳያትና ከየጽናዕና ናብ ሶሻሊዝም ስለ ዝሰገርና ከም ጌጋ ተቖጺሩ ኣብ ገለ ውድቀታት ኣእቲና ዶ ይመስለካ? እያ እታ ሕቶይ። ተረዲኣትካ ድያ ረዲ? እወ፣ ተረዲኣትኒ። መጀመርያ ከማል ሰላም፣ ከመይ ኣለኻ? ዓማዊል ናይ ቀደም እሞ መሊእኩም ኢኹም ዘለኹም ማለት እዩ። እታ ሕቶኻ ሕጂ ብመድረኽ ኢና ኣብ ዝተፈላለየ ፌዝ ኢና ክንመዝና ማለት ሲ፣ ኣነ እቲ ዝበልክዎ ኣበሃህላይ ዝኾነ ይኹን ፍልስፍና ክንጥቀመሉ ከለና ምስ ናይ ዓድና ኣዛሚድና ክንሪኦ ኣለና። ሽዑ ደድልየና ንወስድ፣ ደድልየና ኸኣ ንገድፎ ዝብል እንደ ሓፈሻዊ ዘራርባ ኣምፅኤ። ንሰውራና ክንጅምሮ ከለና ግን፣ ዝኾነ ይኹን ውድብ፣ ዝኾነ ይኹን ሰውራ ዝጅምር ሓደ ርእዮተ ዓለም ሒዙ ይመጽእ። መብዛሕትኦም እቶም ዝሓለፉ ሰውራታት ዝረኣናዮም ንሃገራዊ ናጽነት ተቓለሱ ድማኒ፣ ብረታዊ ቃልሲ ዘልዓሉ፣ ዋላ ቻይና ኹኑ፣ ዋላ ቬትናም ኹኑ፣ ዋላ በዓል ኣንጎላ፣ በዓል እዚኦም MPLA፣ FNLA፣ ዩኒታ ገለ ኹኑ፣ በዓል ዚምባብወ ኹኑ፣ እዚኦም ዝረኣናዮም ኮታ ዘልዓሉ ብረታዊ ቃልስታት ገለ ዘልዓሉ፣ ድሕሪ ካልኣይ ውግእ ዓለም ዳርጋ ምብራቓዊ ፍልስፍና እዮም ሒዞም መጺኦም። ማርክሲዝም፣ ሌኒዝም፣ ሶሻሊዝም ገለ መለ ዝብል እዮም ሒዞም መጺኦም። እቲ ፕሮብለም ከኣኒ ከምቲ ዝበልናዮ፣ ነቲ ደረጃ ምዕባለ ናይ ዓዶም ስለ ዘይጠመትዎ፣ ኡልትራ ዴሞክራሲ ወይ ገለ ወይ ከዓ፣ ኣብ ዘይበጻሕናያ መድረኽ ገጹ ዝወስድ ኣመሃህራ ወይ ኣሰራርሓ ክሰርሑ ይደልዩ። ሕጂ ኣበይ እዩ ዘንጸባርቕ ትሪኦ? እዚ ሕጂ ክትሪኦ ከለኻ ብፍላይ ኣብ ቅዋም ክትገብር ከለኻ ውድብ እኳ ብድኾነ ኣብ ሜዳ ዘሎ ውድብ ገና ዓዲ ደይኣተወ እንድዩ፣ ገልጠምጠም እናበለ ከምተን ካልኦት ከም ሃገርና ኣቲና ማለት እዩ። ሕጂ ዓዲ ምስ ኣተና ግን፣ እቲ ንሕና ንመርጾ ዘካይደና ነገር፣ ናብ ዝበለጸ ደረጃ ምዕባለ ምእንቲ ክንከይድ እንዲና ተቓሊስና ኢልና፣ ክንደይ ተመክሮ ከኣ ወሲድና ማለት እዩ። ጌጋን ጽቡቕን ዘለዎ ዓዲ ምስ ኣተና ሽዑ ብሕጊ ክንነባበር ኢልና ክንሓስብ ከለና፣ ኣብቲ እዋንቲ ሽዑ እቲ ንሕና ኢንስቶል ንገብሮ ኢንስቲቱሽንስ፣ ህዝብና ክሽከሞ ዝኽእል ክኸውን ኣለዎ። ህዝብና ዝሽከሞ ማለት ከኣ ከምቲ ዓንተወይ ዝጠቐስክዎ፣ እቲ ደረጃ ምዕባለ ናይ ሃገርና ኩለን ኩርናዓት ኣውራጃታትና፣ ዘሎ በጺሐንኦ ዘለዋ ደረጃ ምዕባለ። ብኻልእ ኣዘራርባ፣ ነቲ ኣውራጃታትና፣ ኣውራጃታት እየን ነይረናና። ነተን ኣውራጃታትና ሕጂ ብኸመይ ከም ዝነባበራ፣ እንታይ ዓይነት ሕጊ ከም ዝነበረን፣ እንታይ ሕጊ ነይርወን፣ ንድሕሪት ዝጎትት፣ እንታይ ሕጊ ኸ ነይርዎ ዝጠቅም ሒዝና ተማሊእና ክንከይድ ንኽእል፣ እንታይ ከነመሓይሽ ነይርና፣ እንታይ ሪፎርም ንገብር ማለት እዩ። ሕጂ እንድሕር እቲ ኣብ መንጎናን ኣብ መንጎ ጸላእትናን ባዕዳዊ ጸላእን ዝነበረ ግርጭት መሰረታዊ ግርጭት ኮይኑ፣ በቃ ዓድና ነጻ ከነውጽእ ኣለና፣ ደም ከይተረፈ ከፊልናሉ ኢና ማለት እዩ። እቲ ብድሕሪኡ ዘሎ ግን፣ ኣብ መንጎና ዘሎ ሪፎርም ምግባር እዩ ነቲ ነገር፣ ነቲ ዝጎደለ ነገር እናመላእካ ምኻድ ስለ ዝነበረ፣ ሕጂ እንታይ እዩ ጎዲሉና ዘሎ ኢልና ክንርኢ ነቲ ትሕዝቶ ናይ ሃገርና፣ ናይ ኣውራጃታትና ክንርኢ ነይሩና። ከምቲ ዓንተወይ ዝበልክዎ ናብኡ ምናልባት ዳሕራይ ደኣ ክንመጽእ ከይንኸውን ከይትብል፣ ናዚ እምበር፣ ነቲ ሕግታት ከነውጽእ ከለና፣ ሕጂ እቶም ሕጊ ዘውጽኡ ሰባት ነተን ኣውራጃታትና ብምሉአን ይርእይወን። እንታይ ዓይነት ቁጠባዊ ሰረት ኣለወን? ብኸመይ እዩ ዝነባበር እቲ ህዝቢ? ብጉስነት ድዩ? ብዕራይን ዕርፍን ማሕረሻን ገይሩ መሬትን ድዩ ዘሪኡ ዓጺዱ ዘእቱ ድዩ? ወይ ሸቃላይ ድዩ እቲ ዝበዝሖ ኣብ ፋብሪካታት ክስታይ ዝኾነ ድዩ? ከምዚታት ሶሽዮ ኢኮኖሚክ ፎርሜሽን ናይ ዓድና፣ እቲ ሕብረ ምጣኔ ሃብታዊ ቅርጻ ዝበሃል ወይ ድማ ቁጠባዊ ሰረት ወይ ኣገባብ ማእቶት ዝበሃል፣ እዚታት ምስ ረኣናዮ፣ ደሓር ንሕና ንዕኡ ድኸውን ዲሞክራሲ ምስኡ ዝኸይድ። ምኽንያቱ ከምቲ ኢምቤኮ ዝበሎ ናይ ሳውዝ ኣፍሪካ ድሕሪ ማንዴላ ዝነበረ መራሒ፣ ዴሞክራሲ ሲ ኣብ ዓዳ በቑላ ትዓቢ ገረብ እያ። ስቕ ኢልካ ዴሞክራሲ ናይ ካልኦት ትሽክም ኣቢልካ ኮፍ ኣይተብሎን ኢኻ፣ ወይ ሶሻሊዝም ናይ ካልኦት ትሽክም ኣቢልካ ኮፍ ኣይተብሎን ኢኻ ኣብ ዓድኻ። It doesn't match. If it doesn't fit, then it doesn't work. ኣይሰርሕን እዩ። እንድሕር ፊት ዘይገብር ኮይኑ ኣይሰርሕ። ኣብ ዘይ ብሎነን ኣብ ናቱ ዳዶ ክተትዎ ኣለካ ማለት እዩ። ስለዚ ንሕና ዓድና ሽዑ ሕጊ ከነውፅኣላ ከለና ንሪኦ ነቲ ሕግና። ገሊኦም ጽልሚ ዘለዎም፣ መሬት ዘለዎም እዮም ኣብ ተወራሪሶም ዝወስድዎ። ገሊኦም ብዋሬዳ ዝኸዱ፣ ዴሳ ዘለዎም እዮም። ገሊኦም፣ ኣጸቢቑ ብሕርሻ ዘይኮነ፣ ብጉስነት ጥራይ ዝነብሩ እዮም። ገሊኦም ሕውስዋስ ዝኾነ ዝነብሩ እዮም። እዚኣቶም ከዓ ኩሎም ከዓ ሕጊ ኣለዎም ኣብ ዓዶም። ኩሎም ኣብ ኣውራጅኦም፣ ናይ ኤርትራ ካብቲ ዝገርም ነገር ኩሎም ሕግታት ኣለዎም። ሕግታት ናይ ሰብ ጥራይ ዘይኮነሲ ሕጊ እንስሳን ሕጊ ገረብን እውን ከይተረፈ። ቅድሚ ሕጂ እዚ ተዛሪበ ነይረ ብዙሕ ግዜ፣ ቀሪበ ብፓልቶካ ትኹን ዋላ ኣብ ኣሰና ኹን ኣብ ሬድዮ። ምኽንያቱ ዝቑረጽን ዘይቁረጽን ገረብ እውን ኣሎ። መሰል እንስሳ ኣሎ። እንስሳ ላም እንድሕር ወሊዳ ሕጂ ንኣብነት ሕዛእቲ ይፍቀደላ። ምን ተጥቡ ስለ ዝኾነት ኣብ ሕዛእቲ ትበልዕ። ብዕራይ እንድሕር ማሕረሻ ወጊእዎ ሓርስ ስለ ዝኾነ ክሳብ እግሩ ዝሓዊ ኣብ ሕዛእቲ ይበልዕ ማለት እዩ። ስለዚ ክሳዕ ክንደይ ንእንስሳታት ከይተረፈ ንገረብ ዝቑረጽን ዘይቁረጽን ንግርማ ዓዲ ዝኸውን ወይ ሽባኻ ዝኸውን ወይ ንቤተክርስትያን ዝኸውን ወይ ንገለ ዝኸውን ዝቑረጽን ዘይቁረጽን እዚ ኩሉ ነገር ኣሎ። ኤህ ከይተረፈ እዮም ዝብልዎም ነቶም፣ ሕጊ ጥሒሶም ሓደ ነገር ዝገብሩ ወይ ከዓ ከስዎም ከዓ ከም ስርዓት ማለት እዩ። ኣብ ሕጊ ስለ ዘሎ ማለት እዩ። ንዝኾነ ጸርፊ ሎሚ ሲ፣ ካብ ጥዑም ዘረባ እቲ ሕማቕ ዘረባ ዝበዝሓሉ ግዜ ኢና በጺሕና ኖ። ቀደም ግን ሓደ እንድሕር ሰራቒ ኢሉካ ወይ ሓሳዊ ኢሉካ ወይ ገለ ኢሉካ እንዳ ዳኛ ኢኻ ሒዝካዮ ትኸይድ ከም ስርዓት። ብሽምግሉ ክምልኣልካ ኣብዛ ዘረባኻ እንተ ደኣ ከምኡ ኢሉካ እሞ ዝባን መንግስቲ ኢልካዮ ምስክር ዘይብሉ እኮ እዩ። ዋላ ኣብ ጽልማት ደድሕሪኡ ዘብዘብ እንዳበልካ ትኸይድ። ከምኡ እየ ዝብለካ ዘለኹ። ሕጂ ዝባን ዳኛ ደድሕረይ ክትስዕብ ድሕሪ ኢልዎ፣ ደየለ ከሎ ሰብ ደድሕሪኡ መጽእ። እንዳ ዳኛ በጽሕ፣ እንዳ ዳኛ ምስ በጽሕ ከዓ ዳኛ ድማ ስቕ ኢሉ ኣይኮነን ክርትም ክርትም ዘብሎ ነቲ ፍርዲ። ሽማግለ ሪኦምኹም ድዮም ይብሎም። ኣይረኣዩና እንድሕሪ ኢሎም መኺዱ እዚኣ ደኣ መወዳእታ እንድያ እዩ ዝብሎም። ዝባን ዳኛ እዩ ከማን ዝበሃል ኣብ ሃገርና። ዝባን መንግስቲ ኔው እዩ፣ ኔው ደሎ መን ክበጽሖ? ዝባን ዳኛ እቲ ኣብቲ ዓድኻ ደሎ እኹል እዩ ኸላስ። ንሱ ይውድኦ ኣብኡ እዩ። ድሓር ናብ ምስሌነ፣ ድሓር ኮምሳርያቶ ገለ እንዳልካ እዩ ዝኽየድ። ኔው እዩ እቲ ካልእ። መብዛሕትኡ እቲ ግርጭት ኣብቲ ዓዲ እዩ ዝውዳእ። ኦኬ። ብሽምግልና ውዳእ። ስለዚ ሕጂ እታ ስለዚ እታ ዝበልካያ ከማል እንታይ ማለት እየ ንሱ፣ ዓቐንና ስለ ዘይፈለጥና ኢና ኣብ ሽግር ኣቲና፣ ዓቐንና ምፍላጥ ዘይምፍላጥን ጥራይ ዘይኮነ ድማ ብኣነነት ድማ፣ ሰኺርና ኣነ ጥራይ ክህሉ ኣሎኒ ኢልና ናይ ሶሻሊዝም ዘይኮነ ናይ ኢምፐሪያሊዝም ዘይኮነ ናይ ገለ ዘይኮነ፣ ነዚአን ከጥፍአን ኣለኒ ኢልና ኣብ ድሑር ዝምባሌታት ንኣቱ ብዙሕ ሓረጋት ዘለዎ እዩ ንሱ። ገሊኡ ናይ ሃይማኖት ክህልዎ ክእል፣ ገሊኡ ናይ ዓሌት ወገን ክህልዎ ክእል፣ ገሊኡ ናይ ወለዶ ሰረት ክህልዎ ክእል፣ ገለ ክእል፣ ገሊኡ ናይ ኣንድነት ምስ ኢትዮጵያ ክህልዎ ክእል፣ ብዙሕ ነገር እዩ ዘጠቓለለ እዩ ናብቲ ደቀቕቲ እንድሕር ኣቲኻ። ስለዚ ትሑት ሃገራዊ ንቕሓት ዘምጽኦ ሳዕቤናት። ትሑት ሃገራዊ ንቕሓት እንታይ ማለት እዩ? ብዛዕባ ኤርትራዊ ኣተሓሳስባ፣ ብዛዕባ ኩልና ኣተሓሳስባ ዘይኮነሲ፣ ብዛዕባ ውድባዊ ኣተሓሳስባ፣ ብዛዕባ ዓሌታዊ ኣተሓሳስባ፣ ብዛዕባ ሃይማኖታዊ ኣተሓሳስባ ዝጓዕጸጾ ኣንደርስታንዲንግ ስለ ዝነበረና ኢና ኣብ ጸገም ኣቲና። ልክዕ ከኣ እቲ ግርጭት ሕጂ ስለ ዘይተጸንቀቐ ኣብኡ ኣለና ማለት እዩ። ኦኬ፣ ከማል። ያ፣ የቐንየለይ፣ ቴንኪዩ። ኣነ ንምስፋሕ እንዲ ማለት ብዙሕ ክንመሃር ስለ ንኽእል ካብ ረዲእ ክፍለ ባሻይ፣ ብዕቱብነት ቀጽሎ እዩ ዝብሎ። የቐንየለይ። ኦኬ፣ ቴንኪዩ ከማል። ካፖ ደይ ካፒ። መርሓባ ናዝ፣ መርሓባ ክፍለ ባሻይ፣ ኣነ ሕድራየ። ስማዕ እስኪ ሕድራይ፣ እንታይ እዩ ዝወድኻ? ወዲ ሕድራይ ተለኾ ወዲ ሲምባ ኢልካ ጽዋዓን ዝብለኒ ዘሎ። ወዲ መን? ሲምባ። ካልእ ታሪኽ ከተምጻለይ ዘለ። ወዲ ኣንበሳ በለኒ እኮ እዩ ዝብለኒ ዘሎ። ናተይ ናይ ቀደም ሙቪ ዝረኣየ። ኦኬ።